سلام سلام زخبركم سمعتي إذن لهم مدب بدحريت 54 عامات تمنيسنا إذن برا قناتات قدلن مس قدلاتون كمون سبيبنا مريحنا تقارب حرنا إيرتران من اتصال إيرتراويان تقارلتي كاب جبهان كمين برا سلام من تايك نزب الحتو ملس إن رخبولو كاب تبوز حدا خفال ناي تاريخنا إذ تاريخ زي بطماب تقوانتين تقول شجرن بدهوتاتن زحلفو زنور تقارلتن مرحتن استمسكرة حدا خبطماب تقوانتي كاللاس صورة زنبرا ናይ ሎሚ ፕሬዚደንት ሃገር ኤርትራ ተጋዳላይ ኢሳያስ አፈወርቂ ዝጽሓፋ መጽሓፍ ንሕናን ዕላማናንያ ክትከውን ናይ ሎሚ ትረኻና ክሳብ መወዳእታ ክትከታተሉ ብኽብሪ ንዕድም ህዝባዊ ሓይልታት ሓርነት ኤርትራ ንሕናን ዕላማናን ሕዳር 1971 ካብ ነዊሕ እዋን ጀሚሩ ንሕና መን ምዃንናን ርእይቶና ብዛዕባ ሓደ ፖለቲካዊ ኩነታት ናይ ሃገርናን ዝገልጽ ጽሑፋት በብግዚኡ ዘርጊሕና እኳ እንተነበርና ካብ ዋዕዲ ገንዘብን መሳርሕን ጽሑፋትና ናብቲ ዘድሊ ቦታታት ከም ዘይበጽሕ ንርድኦን ንፈልጦን ኢና ሕጂ ነዚ ዓብ ዕድልን ምቹእ ግዜን ረኺብና ንሕናን ዕላማናን ብዝብል ኣርእስቲ እነቕርቦ ታሪኻዊ ጽሑፍ ኣገዳስነቱ ንጉዳይ ሃገርናን ኤርትራን ህዝቢ ኤርትራን ንደገፍትና ብፍላይ ንህዝቢ ዓለም ድማ ብሓፈሻ ሚዛን ዘለዎ ስለ ዝኾነ ሸለልትነት ከይወሃቦ እናኣዘኻኸርና እናጠንቀቕናን ንሕና መን ከም ዝኾንናን ምፍላጥ ጥራይ ዘይኮነስ ሃገርና ኤርትራን ህዝባን ገድሉን እንታይ ከም ዝኾነ ክፍለጥ ንገድሊ ተገዳሲ ብሩህን ኣጽጋብን መልሲ ከም ዘለዎ ንረጋገጽ ንሕና ማለት እዞም ሕጂ ኣብ ቅድሚኹም ቀሪብና እንዛረብ ዘለና ተጋደልቲ ኤርትራውያን እቶም ብመጋቢት 1969 ዓመተ ምህረት ካብ ምምሕዳር ቅያዳ ዓማ ዝተፈለና ኢና እወ ንሕና ዳርጋ ኩላትና ወይ መብዛሕትና ብትውልድን ብባህልን ብታሪኽን ክርስቲያን ኢና ብደገ ናይ ኩነታትና ህላውየ ዝርእውን ሃይማኖታውያን እዮም ይብል ይኸውን ዕላማና ዘይፈልጥ ከምኡ ምዝብል ኣይተሓዙን እዩ ብምባል ብሸለልትነት ክንሓልፍ ስለ ዘይንደሊ ግን መንነትናን ዕላማናን ክንፈልጥ ንዝደሊ ንጽሑፍና ብምሉእ ንኸንብቦ ሓደራ ንብል ብንባብን ብወረን ዘይኮነውን ብዛዕባና ግር ዝብሉ ነገራት ምዝህሉ ክንራኸቦን ክንፈልጦን ቁርባት ከም ዝኾንና ንረጋገጽ ንሕና ንምንታይ ከም ዝመኾን ኢናን ንምንታይ ከም እተፈለናን መደበኛ ትርጉም ርሕቐት ምኽንያቱ ንርድኦ እኳ እንተኾንና ተዓዘብትን ተገደስትን ክርስቲያን ንምንታይ ተፈልዮም ከመይ ኢሎም ተፈልዮም መኣስ ከተፈልዮም እንታይ እዩ ዕላምኦም እንታይ እዩ ድሌቶም ሃይማኖታውያን ድዮም ሃገራውያን ተጋደልቲ ድዮም ምእመናን መድሓርሓርቲ ድዮም ገስገስቲ እንታይ ከመይ ስለምንታይ እናበሉ ከም ዝሓቱ ምስ ገዛ ርእሶም ተመራሚሮም ኣጽጋቢ መልሲ ከይረኸቡ ከም ዝሽገሩ ንግንዘቦ ኢና ንሱ ተሪፉ ዝተዛወረ መልሲ ረኺቦም ዝሓሚናን ዝጸልኡናን ከም ዘለዉ ኣይንስሕቶን ኢና ብዛዕባ ኩነታትና ሕቶታት ጥራይ ኣይኮነን ንሕተት ርእይቶ እውን ይወሃብ እዩ ብዙሓት ናትና ተመሲሎም እንቋዕዳ ካብ እስላም ተፈለዩ ገለ እውን እንቋዕዳ ተፈለዩ ክንደይ ኢሎም ደኣ ክጽመሙ ሓደ ድማ እዚኣቶም ሃይማኖታውያን እዮም ዝባ እትባ እናበሉ ኣብ ናይ ሕልሚ ዓራት ኣትዮም ዝተንተንዎ ርእይቶታት ይህቡ ይኾኑ ኮታ ንዓና ንምትላል ንምንኣድ ንምፍርራሕ ንምኽፋእ ንምእራም ንምግዛእን ካልእን ነንበይኑ ሸቶታት ዘለዉ ዕላማታትን ናብ ምምራሕ ዝወሃቦ ርእይቶታት ካብ ቁፅሪ ናይቶም ባህልቱ ይበዝሕ ይኸውን ንሓታት ዘጽገም መልሲ ንምሃብ ከታልለና ንዝፍትን ካብ ድኻሙ ከም ዘቋርጽ ንምግባር ንዝንእደና ናይ ምስጋና ቃል ንምቕራብ ክገዛእና ንዝፍትን መልክዕና ከም ዘይንቕይር ንምርግጋጽ ክእርመና ንዝፍትን ንደልዩ ሓሳባቱ ንምቕባል ክገዛእና ንዝፍትን ዕንፀይቲ ወይ እንስሳ ከም ዘይኮና ንምርግጋጽ ናትና እምበር ናይ ካልኦት ሓላፍነት ከም ዘይኮነ ንርዳእ ኢና እንታይነትና ዕላማናን ድማ ቅድሚ ኩሉ ሓታትን ለፍላፍን ንሕና ባዕላትና ኣጸቢቕና ስለ ንፈልጦ መንነትና ንምግላጽን ዕላማና ንምብራህን ናትና ሓላፍነት እምበር ናይ ካልእ ከም ዘይኮነ እናፍለጥና ጽሑፍና ጉልሕ መረዳእታ ንኽኸውን ተስፋ ንገብር ሓፂር መግለጺ ብዛዕባ ሃገርና ኤርትራን ሕብረተሰባን ንሕና ኤርትራውያን ፍሉጥ ሕንጻጻት ዶብን ፍሉይ ኢኮኖሚያዊ ትሕዝቶን ፍሉይ ፖለቲካዊ ምዕባለን ፍሉይ ታሪኽን ፍሉይ ባህልን ልምድን ናይ ዘለዎ ሃገር ህዝቢ ከም ዝኾንና ማንም ኣይስሕቶን እዩ ብባዕዳውያን ጨኮንትን ኮራኩር ሃፀይነት ብዝኾኑ መስፋሕፋሕቲ ኣፍሪቃውያን ንድሕሪት ተጎቲቱ ታሪኽና ተዛዊሩ ቋንቋታትና ጠፊኡ ባህልናን ልምድናን ብናይ ባዕዳውያን ተዓብሊሉ ሰብኣዊ መሰልናን ክብረትናን ስለተጋሰ ነዚ መሪር ጭቆና ንምድምሳስ ካብ ነዊሕ ዓመታት ክንጋደል ዝጀመርና ህዝቢ ዓለም ዝምስክሮ እዩ እዚ ሕጂ ኣንጫር
ጭቆና መንግስቲ ኢትዮጵያ እንገብሮ ዘሎና ተጋድሎውን መቐጸልታ ኤርትራዊ ተጋድሎና አንጻር ባዕዳዊ ጭቆና ብዕጥቂ ብረት እዩ። እዚ ሕጂ እንገብሮ ዘለና መስዋእቲ ካብ ጭቆና ሃይለ ስላሴ ጎይቶቱን ወፂና ናይ ሕብረተሰብና ሓርነትን ናይ ሃገርና ናጽነትን ረኺብና ህዝቢ ኤርትራ ርእሱ ኽኢሉ ንኽግስግስ ብምሕላ እዩ። ክንግዘቦ ዝግባአና ግን ጭቆና ባዕዳዊ ጥራይ ከም ዘይኮነ እዩ። ባዕዳዊ ተባሂሉ ጥራይ ድማ ኣይውሰን እዩ። ኣብ ውሽጢ ሓደ ሕብረተሰብ እውን ጭቆናን ተጋድሎን ኣሎ። ሃብታም ኣብ ርእሲ ድኻ፣ ጎይታ ኣብ ርእሲ ጊላ፣ ሓያል ኣብ ርእሲ ድኹም፣ ሽመኛ ኣብ ርእሲ ዓዲ፣ ብሉይ ኣብ ርእሲ ሓድሽ ወዘተ ዝገብርዎ ናይ ኢኮኖሚን ፖለቲካን ጭቆና ኣሎ። ጭቆና ውዒሉ ሓዲሩ ተቃውሞ ስለ ዝረክብ ግን ድኻታትን ሰራሕተኛታትን ኣብ ርእሲ ሃብታማት፣ ጊላታት ኣብ ርእሲ ጎይቶት ከም ዝተንስኡ፣ ዓዲ አንጻር ሽመኛ ከም ዝዕጠቕ፣ ድኹማት አንጻር ሓያል ከም ዝሓብሩ፣ ሓድሽ ኣብ ርእሲ ብሉይ ከም ዝግንፍል ዝተረጋገፀን ታሪክ ዝምስክሮን እዩ። ማለት ኣብ ሓደ ሕብረተሰብ ዝርከቡ በብዓይነቶም ጭቆናታት ፈሊሖም ዝግንፍሉ ናይ ተጨቆንታ ሓይሊ ተላዒሉ ከም ዝምሕቆም ከም ሰብኣዊ ዓቕሚ ሓሳብ ዝተሸፈነ ኣይኮነን። ኣብ ሓደ ሃገር ዝተደላደለ ወይ ማዕረ ዝኾነ ሓርነት ናይ ነፍሲ ወከፍ ዜጋ ናይቲ ሕብረተሰብ ክሳብ ዝርከብ ጭቆናን ተጋድሎን ኣየቋርፅን እዩ። ኣብ ኤርትራ ሕብረተሰብ ሽሕ እኳ ኤርትራውያን ብሓፈሻ ዝጠምር ታሪክን ኢኮኖሚን ትሕዝቶ ፖለቲካዊ ምዕባለ ዝተቀራረበ ወይ ዝተዛመደ ቋንቋታትን ያታን እንተሎና ከም ሕብረተሰብ መጠን ብዙሕ ተቃራኒ ጠባያት ኣለዎ። ንኣብነት እቲ ኣብ ዝሰውራ መንቀላቅስትና ኮይኑ ዘሎ ሃይማኖታዊ ፍልልይ ዝመስል ዕምቆት ትርጉም ንምርዳእ ኣብ ክንዲ ኤርትራ ኣብ ምስልምናን ክርስትናን ዝተኸፍለት እያ ምባል እስከ ኤርትራን ህዝባን መን ከም ዝኾኑ መርሚርና ንፍለጥ። ሓደ ጂኦግራፊካዊ ኣቀማምጣ ኤርትራ ምስ ኢትዮጵያን ሱዳንን ቀይሕ ባሕርን እትዳወብ ሃገር ብጂኦግራፊካዊ ኣቀማምጣ ብሓፈሻ ኣብ ከበሳን ቆላን እትምቀል ሃገር ክትከውን ከላ ኩሉ ትገምገም ባሕርን ምስ ሱዳን ዝዳወብ ምዕራባዊ ወገንን ምስ ቆላ እቲ ምስ ኢትዮጵያ ዝዳወብ ወገናት ድማ ክብ ዝበለ ኮይኑ ከበሳ ተባሂሉ ይጽዋዕ። ኣብ ኤርትራ ሃይማኖታዊ መስፋሕፋሕ ብሓፈሻ ምስቲ ጂኦግራፊካዊ ኣቀማምጣ ዝተኸፍለ ስለ ዝኾነ እቶም ኣብ ከበሳ ዝቕመጡ ኤርትራውያን መብዛሕትኦም ኣብ ክርስትና ዝተጠመቑ ክኾኑ ከለዉ እቶም ኣብ ቆላታት መታሕት ኤርትራ ዝቕመጡ ኤርትራውያን መብዛሕትኦም ወይ ዳርጋ ኩሎም ኣብ ምስልምና ዝኣምኑ እዮም። በቲ ኢጣልያውያን ገዛእቲ ዝሓንፀፅዎ ኤርትራ ኣብ 8 ኣውራጃታት ክትምቀል እንከላ ከበሳ ንሓማሴንን ሰራየን ኣከለ ጉዛይን ዝጥርንፍ ኮይኑ እቲ ቆላታት ገማግም ባሕርን ሰምሃር ሳሕል ደንከል ተባሂሉ ምዕራባዊ ቆላታት ሰንሒትን ባርካን ይጽዋዕ። ስፍሓት ናይ ቆላታት 3/4 ካብ ሙሉእ ስፍሓት ኤርትራ ክኸውን ከሎ ከበሳ 1/4 ቢሉ ይኸውን። ጂኦግራፊካዊ ቀማምጣ ናይ ኤርትራ ዓብ ስትራቴጂካዊ ገዳስነት ስለ ዘለዎ ባዕዳውያን ጨኮንቲ ብናይ ስስዕ ዓይኒ ከም ዝጥምትዎ ኣብ ዓለም ብሩህ እዩ። 2 ኢኮኖሚያዊ ትሕዝቶ ኤርትራ ብባህርያዊ ሃብቲ ናይ መሬታን ዘራእታን ማዕድናትን እንስሳታትን ወዘተ ርእሳ ዝኽኣለት ሃገር እኳ እንተኾነት መብዛሕትኡ ህዝባ ኣብ ምዕባለ ዝርከብ ካብ ሕርሻን መጓሰ ከብትን ዝነብር ህዝቢ እዩ። ኩሉ ሃብቲ ሃገርና ብባዕዳውያን ተመዝሚዙ ስለ ዝኸይድ ህዝቢ ኤርትራ ካብ ኢኮኖሚያዊ ምዕባለ ናይ ሃገሩ ተሓሪሙ ኣብ ድኽነት ይነብር ኣሎ። እቲ ኣብ ከበሳ ዝርከብ ህዝቢ ዝተመሓየሸ ሕብረተሰብ ናይ ማሕረስ መነባብሮ ክህልዎም ከሎ እቶም ኣብ ገምገም ባሕርን ቆላታት ኤርትራን ዝነብሩ ዜጋታት ድማ ሰብ ክሳግም ኮይኖም ካብ ቦታ ናብ ቦታ እናተጓዓዙ ዝነብሩ ህዝቢ እዮም። መሰረት ናይ ሕብረተሰባዊ ጭቆና ኢኮኖሚ ከም ምዃኑ መጠን ባዕዳውያን ጨኮንቲ ነቲ ካብ ኤርትራ ዝምዝምዝዎ ሃብቲ ከይተርፎም ብምባል ንህዝብና ብናይ ሃይማኖታውን ዓሌታውን ወገናውን ፍልልይ እናተጠቕሙ ከፋፊሎም ከም ዘላግፅሉን የላግፅሉ ከም ዘለውን ታሪክ ባዕሉ ዓብ ምስክር እዩ። 3 ብዝሒ ህዝቢ እቲ ካብ 3 ሚልዮን ንላዕሊ ዝኸውን ህዝቢ ኤርትራ ብዙሑ ምስ ስፍሓት መሬቱ ዝተዛነቐ ይኮነን። እቲ ኣብ ከበሳ ዝርከብ ህዝቢ ከምቲ ፀቢብ ስፍሓት መሬቱ ዘይኮነ ብዙሑ ካብ ፍርቂ ንላዕሊ ህዝቢ ኤርትራ ይኸውን እዩ። መብዛሕትኡ ካብቲ ሰፊሕ ቆላታት ምዕራብን ገምገምን ጽሙቕ ስለ ዝኾነ እቶም ኣብኡ ዝቕመጡ ህዝቢ ውሕዳት እዮም። ህዝቢ ኤርትራ ንምፍቃድ ዝተገብረ ሓድሽ ፀብጻብ እኮ እንተዘይልቦ ከምቲ ብ1957 ዓመተ ምህረት ዝተገብረ ፀብጻብ ብዝሒ ህዝቢ ኤርትራ ብኣውራጅኡ ከም ዝስዕብ እዩ። ሓማሴን 24.7 ካብ ሚእቲ፣ ሰራየ 15.7 ካብ ሚእቲ፣ ኣከለ ጉዛይ 15.3 ካብ ሚእቲ፣ ባርካ 17.5 ካብ ሚእቲ፣ ሰንሒት 8.3 ካብ ሚእቲ፣ ሳሕል 7.9 ካብ ሚእቲ፣ ደንከል 5.4 ካብ ሚእቲ፣ ሰምሃር 5.2 ካብ ሚእቲ። 4 ፖለቲካዊ ምዕባለ
ኣብ ፖለቲካዊ ምዕባለ ሃገርና ኣድቅቕ ኣቢልና እንተተዓዘብና ባዕዳውያን ገዛእቲ ምስ ኮራኩሮም ናይ ረብሕኦም ግስጋሴ ሰለል እናበሎም ንኽኸይድ ፃዕሮምን ድኻሞምን ስለ ዝነበረ ናይ ዕላምኦም ሸቶ ንምርካብ ሃይማኖት ቀንዲ መሳርሒ ኮይኑ ረኸብዎ። በዚ ምክንያት እዚ እቲ ከም ካልኦት ህዝቢ ዓለም ኣማኢት ዓመት ዝገበረ ተጋድሎ ህዝቢ ኤርትራ ኣንጻር ባዕዳዊ ጭቆና ካብ ዝጀመረሉ ካብ 1940 ንድሓር ኣብ ክልተ ናይ ፖለቲካ ዕርድታት ተከፋፈለ። መብዛሕትኦም ክርስቲያን አንድነት ምስ ኢትዮጵያ ክብሉ ከለው መብዛሕትኦም እስላም ድማ አንድነት ምስ ሱዳን ብምባል ኣደዳ ፍርዲ ሕቡራት መንግስታት ኮይኑ ኣብ ዓዘቕቲ ወዲቑ ይሳቀ ከም ዘሎ ታሪክ ፖለቲካዊ ምዕባለና ብሩህ መረዳእታ እዩ። 5 ቋንቋ ኣብ ኤርትራ ካብ 9 ዝበዝሑ ቋንቋታት እኳ እንተሎ እተን ዝበዝሕ ህዝቢ ኤርትራ ዝዛረበሎም ቋንቋታት ትግርኛን ትግረን እየን። እዞም ቋንቋታት እዚኣተን ካብ ግእዝ ተወርሳ ሰማያውያን ቋንቋታት እየን። ካልኦት ካብ ግእዝ ዘይተወርሳ ቋንቋታት ቢለን፣ ቢጃ፣ ባዛ፣ ባርያ፣ ሳሆ፣ ደንከል እየን። ናይዘን ኣብ ኤርትራ ዝርከባ ቋንቋታት ዝርዝር እኳ ከም ዝስዕብ እንተኾነ ብሓፈሻ ዘራርባ ህዝቢ ኤርትራ ኣብ ክልተ ዝተኸፍለ እዩ። እቲ ኣብ ከበሳ ዝርከብ ህዝብና መብዛሕትኡ ቋንቋኡ ትግርኛ ክኸውን እንከሎ መብዛሕትኡ ኣብ ገምገም ባሕርን ቆላን ዝርከብ ህዝብና ቋንቋ ትግረ እዩ ዝዛረብ። ትግርኛ እቶም ነዛ ቋንቋ እዚኣ ዝውለዱላ ደቀባት ኣብ ከበሳ ኤርትራ ዝርከቡ መብዛሕትኦም ኣብ ክርስትና ዝተጠመቑ ክኾኑ እንከለዉ ኣብ ምስልምና ዝኣምኑ ከም ጀበርቲ ደቂ ከበሳ እውን ኣለዉ። ትግርኛ ኣብ ኤርትራ ጥራይ ዘይኮነ ኣብ ትግራይ እትበሃል ሰሜናዊት ኣውራጃ ኢትዮጵያ ዝርከቡ ህዝቢ እውን ይዛረቡላ እዮም። ሳሆ እቶም ነዛ ቋንቋ እዚኣ ዝውለዱላ ደቀባት ኣብ ምብራቃዊ ኣከለ ጉዛይ ሰሜናዊ ሰምሃር ዝርከቡ ሳሆ ዝበሃሉ ዓሌታት ክኾኑ እንከለዉ መብዛሕትኦም ኣብ ምስልምና ዝኣምኑ እኳ እንተኾኑ በዚ ቋንቋ ዝዛረቡ ውሕዳት ኣብ ክርስትና ዝኣምኑ ዓሌታት እውን ኣለዉ። እዛ ቋንቋ እዚኣ ከም ካልኦት ቋንቋታት ኣብ ኤርትራ ጥራይ ከይተሓፅረ ኣብ ሰሜናዊ ደቡብ ኢትዮጵያ ዝርከቡ ዓሌታት እውን ይዛረቡላ እዮም። ትግረ እቶም ነዛ ቋንቋ እዚኣ ዝውለዱላ ደቀባት ኣብ ምብራቃዊ ሰሜን ገማግም ምዕራባዊ ቆላን ዝርከቡ እዮም። ዝበዝሑ ካብዞም ቋንቋ ትግረ ዝዛረቡ ደቀባት ኣብ ምስልምና ዝኣምኑ እኳ እንተኾኑ ኣብ ክርስትና ዝኣምኑ ከም መንሳዕ ኣብ ምብራቃዊ ሰንሒ ዝርከቡ ደቀባት ይውለዱላ እዮም። ቋንቋ ትግረ ኣብ ምብራቃዊ ሱዳን ዝርከቡ ብዙሓት ሱዳናውያን እውን ይዛረቡላ እዮም። ዓፈርኛ እቶም ነዛ ቋንቋ እዚኣ ዝውለዱላ ደቀባት ኣብ ምብራቃዊ ኤርትራ ዝርከቡ ናይ ኣውራጃ ደንከል ተቐማጦ ክኾኑ ከለዉ ኣብ ምስልምና ዝኣምኑ ህዝቢ እዮም። መብዛሕትኦም ነዛ ቋንቋ እዚኣ ዝዛረቡ ዓሌታት እቲ ምስ ኣውራጃ ደንከል ዝዳወብ ወገን ኢትዮጵያን ኣብ ጅቡቲ ዝርከቡ ሓደ ሓደ ዓሌታት እዮም። ቢለን እቶም ነዛ ቋንቋ እዚኣ ዝውለዱላ ደቀባት እቶም በጎስ ዝበሃሉ ኣብ ኣውራጃ ሰንሒት ዝርከቡ ዓሌታት ክኾኑ ከለዉ ፍርቆም ኣብ ምስልምና ፍርቆም ኣብ ክርስትና ዝኣምኑ ዜጋታት እዮም። መሰረት ናይዚ ቋንቋ እዚ ካብ ኣገው ስለ ዝኾነ ነዚ ቋንቋ እዚ ዝመሳሰል ዝዛረቡ ኣገው ዝበሃሉ ዓሌት እውን ኣብ ኢትዮጵያ ይርከቡ እዮም። ቢጃ እቶም ነዛ ቋንቋ ዝውለዱላ ደቀባት እቶም ኣብ ሰሜናዊ ሳሕልን ምዕራባዊ ቆላን ዝርከቡ ቢጃ ዝበሃሉ ውሕዳት ዓሌታት ክኾኑ ከለዉ ኣብ ምስልምና ዝኣምኑ ዓሌት እዮም። መብዛሕትኦም ነዚ ቋንቋ እዚ ዝዛረቡ ዓሌት ኣብ ምብራቃዊ ሱዳን ዝርከቡ ሱዳናውያን እዮም። ባዛ እቶም ነዛ ቋንቋ እዚኣ ዝውለዱላ ደቀባት እቶም ባዜን ዝበሃሉ ዓሌት ክኾኑ ከለዉ ኣብ ምዕራባዊ ቆላ ኣብ መንጎ ጋሽን ሰቲትን ይርከቡ። ውሕዳት ኣብ ክርስትናን ምስልምናን ዝኣምኑ እኳ እንተለዉ ዝበዝሑ ሃይማኖት ዘይብሎም እዮም። ባርያ እቶም ነዛ ቋንቋ እዚኣ ዝውለዱላ ደቀባት እቶም ባርያ ዝበሃሉ ኣብ ምዕራባዊ ቆላ ኣብ ሰሜናዊ ጋሽ ዝርከቡ ከም ባዜን ውሕዳት ኣብ ክርስትናን ምስልምናን ዝኣምኑ እኳ እንተለዎም ዝበዝሑ ናይ ዝኾነ ይኹን ሃይማኖት እምነት ዘይብሎም እዮም። ብዘይካዘን ዝጠቐስናዮም ቋንቋታትን ዝዛረቡለንን ዓሌታትን ኣዝዮም ውሕዳት ዝኾኑ ኣብ ገማግም ሳሕል ዝርከቡ ዓረብኛ ዝዛረቡ ዘይተዳቐሉ ራሻይዳ ዝበሃሉ ዓሌታት ኣለዉ። ኣብ ኤርትራ ብሓፈሻ ከም ምብዛሕ ናይ ቋንቋታትን ሓረግን ህዝቢ ኤርትራ ሓደ ህዝቢ ከም ምዃኑ መጠን ኣብ ቦታታት ኣብ ብዙሕ ኣውራጃታትን ብዙሓት ዓሌታትን ካብ ሓደ ሓደ ዝበዝሕ ቋንቋታት እናዘውተሩ ክረዳድኡን ክሰማምዑን ዝኽእሉ ህዝቢ እዮም። ካብዘን ዝጠቐስናየን ኤርትራውያን ቋንቋታት እተን ናይ ገዛ ርእሰን ጽሑፍ ዘለዎም ቋንቋታት ትግርኛን ትግረን እየን። እዞም ቋንቋታት እዚኣተን ካብ ግእዝ ተወርሳ ስለ ዝኾና ፊደላተን እውን ግእዝ እዩ። ቋንቋ ግእዝ ቅድሚ ኣማኢት ዓመታት ዝዝረብን ዝፀሓፍን ዝነበረ ቋንቋ እዩ። ግእዝ ንትግርኛን ትግረን ሓዲጉ ወይ ገዲፉ ቀንዲ መስፈሪኡ ቤተ ክርስቲያናትን ቅዱስ መጽሓፍትን ኮይኑ ስለ ዝተረፈ በል እዩ። እዚ ማለት ኣድባራትን ቤተ ክርስቲያናትን ደኣየን ዝጥቀመሉ እምበር ኣብ ዕለታዊ መነባብሮ ዘዘውትሮን ዝጥቀመሉን የለን። ከም ሃይማኖታዊ ቋንቋታት ጥራይ ዘይኮነ ከም ታሪኻዊ ቋንቋ ሚዛን ዘለዎ ቋንቋ እዩ። ናይ ቋንቋታት ሽግር ንምፍታሕ ሕቡራት መንግስታት ሓላፍነት ወሲዱ ኩሉ ውሳኔታት
ኣብ ሃይማኖት ፍልልይ የመርኩስ ስለ ዝነበረ ነቶም ኣብ ክርስትና ዝኣምኑ ብትግርኛ ንምጥማር ነቶም ኣብ ምስልምና ዝኣምኑ ድማ ብዓረብኛ ንምጥማር ወግዓውያን ቋንቋታት ክኾና ስለ ዝደንገገ መሰረት ናይ ኤርትራ ወግዓውያን ቋንቋታት ትግርኛን ዓረብኛን ኮና። 5 ባህልን ልምድን ኣብ ባህልን ልምድን እንተደኣ መፂና እውን ህዝቢ ኤርትራ በብዓልየቱን በብኣውራጅኡን በብቋንቋኡን ዝተፈላለየ ባህልን ልምድን እኳ እንተለዎ ሓፈሻዊ ፍልልይ ባህልን ልምድን ኤርትራዊ ሕብረተሰብ ምስቲ ኢኮኖሚያዊ ትሕዝቶን ፖለቲካዊ ምዕባለን ታሪኽን ጂኦግራፊካዊ ኣከፋፍላ ናይ ሃይማኖት እምነትን ዝተኣሳሰረ ስለ ዝኾነ እቲ ኣብ ከበሳ ዝርከብ ህዝቢ ዝተቐራረበ ባህልን ልምድን ክህልዎ እንከሎ እቲ ኣብ ቆላታት ዝርከብ ህዝቢ እውን ነናቱ ባህልን ልምድን እኳ ሓደ እንተዘይኮነ ብሃይማኖት ዝተጠምረ ወይ ዝተቐራረበ ባህልን ልምድን ኣለዎ። ህዝቢ ኤርትራ ከም ኩሎም ህዝብታት ናይ ካልኦት ሃገራት በዚ ከምዚ ኣብ ላዕሊ ጠቂስናዮ ዘለና ኣሰራርዓ ብዙሕ ናይ ሕብረተሰብ ፍልልይ እኳ እንተለዎ ናይ ሓደ ዝምድናን ታሪኹን ኢኮኖሚያዊ ትሕዝቶን ፖለቲካዊ ምዕባለን ቋንቋን ባህልን ልምድን ካብ ነዊሕ ዓመታት ትሕቲ ባዕዳዊ ጭቆና ዝተለቃቅሐን ዝተዳቀለን ዝተጠማመረን መሰረት ስለ ዘለዎ ብዝኾነ ይኹን ምክንያት ፈፂሙ ክፈላለን ክመቃቀልን ዝኽእል ሕብረተሰብ ኣይኮነን። እቲ ኣብ ከበሳ ዝርከብ ህዝቢ ምስቶም ኣብ ኢትዮጵያ ዝርከቡ ክርስቲያን ሃይማኖታዊ ዝምድና ይህልዎ ይኸውን። ከምኡውን ምስ ከም ትግራይ ዝኣመሰለ ምስ ኤርትራ ዝዳወብ ኣውራጃታት ብቋንቋ ትግርኛ ብሓደ ናይ ባህልን ልምድን ጠባያትን ይቀራረብ ይኸውን። ከምቲ ኣብ ታሪክ ዝዝንተውን ምስቲ ብሉይ ናይ ኣክሱም ንግስነት ዝተኣሳሰረ ታሪክ ይህልዎ ይኸውን። ከምኡውን እቲ ምስ ሃገር ሱዳን ዝዳወብ ህዝቢ ኤርትራ ብሃይማኖትን ብቋንቋን ብሓደ ናይ ባህልን ልምድን ጠባያት ከምኡውን ብብሉይ ታሪክ ምስቶም ኣብ ምብራቕ ዝርከቡ ዓሌታት ሃገር ሱዳን ይዛመድን ይቀራረብን ይኸውን። እቲ ኣብ ገምገም ባሕሪ ኤርትራ ዝርከብ ህዝቢ ኤርትራ እውን ብባሕርን ዝመፅእ ባህልን ልምድን ቀረብኡ ስለ ዝኾነ ካብ ኣብ ካልእ ቦታታት ኤርትራ ዝርከቡ ዓሌታት ኤርትራ ምስ ስግሪ ባሕሪ ዝርከቡ ሃገራት ኣዕራብ ዝበለፀ ፍልጠት ይህልዎ ይኸውን። ኣብ ኣፍሪቃዊት ኤርትራ ዘይኮነ ጥራይ ኣብ ሙሉእ ዓለም ብሓፈሻ ናይ ኣብ ዶብ ዝርከቡ ህዝብታት ዝምድናን ምቅራብን ካብቲ ናይቲ ሃገር ውሽጣዊ ዝምድናን ምቅራብን ዝሰፍሐን ዝበርትዕን ስለ ዝኸውን ግን እቲ ኣብ ዶብ ዝርከብ ተመሳሳሊ ጠባያት ናይ ተዳወብቲ ሃገራት ንሓንቲ ሃገር ሸራሪፍካ ምምቃል ዝበቃ ዓብነት ኣይኮነን። ኤርትራ ሃገርና ድማ ከምኡ ሓንቲ ኤርትራ ኮይና ዳእያ እትነብር እምበር ምስ ኢትዮጵያ ወይ ምስ ሱዳን ተሸራሪፋ እትምቀል ሃገር ኣይኮነትን። እቲ ኣብ ጥቃ ሱዳን ዝርከብ ህዝቢ ኤርትራ ምስ ህዝቢ ሱዳን ብምሉኡ እንተኣጠማመትናዮ ኣዝዩ ዝተረሓሓቀ ህዝቢ እዩ። ከምኡውን እቲ ኣብ ጥቃ ዶብ ኢትዮጵያ ዝርከብ ህዝቢ ኤርትራ ምስ ህዝቢ ኢትዮጵያ ብምሉኡ እንተኣጠማመትናዮ ኣዝዩ ዝተረሓሓቀ ህዝቢ እዩ። ከምቲ ኣብ ኤርትራ ሃገርና ዘሎ ጂኦግራፊካዊ ኢኮኖሚያውን ሃይማኖታውን ቋንቋውን ያታውን ፍልልይ ኣብ ኢትዮጵያን ሱዳንን እውን ኣሎ። ብዝያዳ ኣብኡ እኳ እንተዘይበዚሑን እንተዘይገዲዱን ብሉይ ታሪክ እንተደኣ ዘኪርና ምዝ ዘለናዮ ክፍለ ዘመን ፈፂሙ ይላገምኒ እዩ። ንዓለም ብምሉኡ በቲ ዝኣረገን ናይ ኣማኢት ዓመታት ታሪኽን ቅድን ተመሊስና ብሓድሽ ጂኦግራፊካዊ ሕንፃፅ ሃገራት እንትንኸፋፍሎ ካብ ሓደስተ ሃገራት ዝቕመጥ ሓድሽ ዓለም ምፈጠርና። ብሕልፊ ኣብ ኣፍሪቃ ብብሉይ ታሪክ ኣዝና ከይረሓቕና ናይ ውሕዳት ኣማኢት ዓመታት ታሪክ ኣዛሚድና ሃገራት ከነቐውም እንተንፍትን ኣብ ኣሽሓት ዓሌታትን ጉጅለታትን ዝተኸፋፈለት ክፍለ ዓለም ኮይንና ምረኸብናያ። ብሓደ ቃል ኣብ ኤርትራ ዘሎ ሕብረተሰባዊ ፍልልይ ኣብ ካልኦት ሃገራት ዘሎ ልምድን ንቡርን ባህሪ ስለ ዝኾነ ዝሕፍርን ንሓድነት ሓንቲ ኤርትራ ዘስግእን ኣይኮነን። እቲ ኣውራ ከነብርሆ ዝፈተና ሃይማኖት መሳርሒ ጭቆናን በለፅን ዳኣ እምበር ሃይማኖት ንበይኑ ጥራይ መንቀል ተጋድሎን ሓርነት ሃገር ከም ዘይኮነ ንምርግጋፅ እዩ። ማለት ኩሉ እዚ ኣብ ላዕሊ ዝጠቐስናዮ ሃይማኖት ሕብረተሰባዊ ፍልልይ ናይ ህዝቢ ኤርትራ ሃይማኖታዊ እዩ ንምባል ይከኣል ድዩ? ናይ ብሓቂ እንተደኣ ተገንዚብናዮ ሃይማኖት ሓደ ካብቲ ካብ 10 ዝበዝሕ ናይ ኤርትራዊ ሕብረተሰብ ጠባያት ዳኣ እዩ እምበር ኩሉ ኣብ ኤርትራ ዝርከብ ፍልልይ ወይ ጭኮና ወይ ናይ ተጋድሎ ንቕሎ ሃይማኖታዊ ኢልካ ምዝራብ ዕውር ፍርዲ እዩ። እቲ ብብዝሒ ጠባያት ኣብ ክልተ ክስራዕ ዝኽእል ኤርትራዊ ሕብረተሰብ ነናቱ ክልተ ሃይማኖት ስለ ዘለዎ ግን እቲ ዘሎ ፍልልይ ናይ እስላምን ክርስቲያንን ጥራይ እዩ ዝመስል። እዚ ናይ ሃይማኖት ነገር ኣውራ ደሚቑ ዝረኣናዮ ድማ ባዕዳውያን ጭቆንቲ ተበለፅቲ ደቂ ሃገርና ምእንቲ ብሕታዊ ረብሕኦም ዘጋነንዎ ከም ዝኾነ ክንርድኦን ክንግንዘቦን ይግባእ። ቀንዲ ዕላማና ናይዚ ኣብ ላዕሊ ተዘርዚሩ ዘሎ ትንታነ መሰረት ናይ ኤርትራ ሕብረተሰባዊ ፍልልይ ሃይማኖት ከም ዘይኮነን ሓድነት ሓንቲ ኤርትራ ንምብራህን ንምርዳእን እዩ። ነዚ ዘርዚርናዮ ዘለና ሓቂ ኣሎ ዝብል ወዲ ሃገር ወይ ወፃእተኛ ግን ዘይፈልጥ ወይ በለፀኛ ወይ መስፋሕፍሕ እዩ። ናብ ቀንዲ ኣርእስትና ክንምለስ እዚ ካብ ኮነ ደኣ ናይዞም ሕጂ እንዛረብ ዘለና ተጋደልቲ መፍለይ ዋና ምክንያት እንታይ ኮነ ይኸውን?
መሰረት ምክንያት መፍለይና ድማ ካብ ምምስራት ጀብሃ ወይ ሰልፊ ናጽነት ኤርትራ ዝጅመር ነዊሕ ታሪክ ስለ ዝኾነ ካብ 1961 ዓመተ ምህረት ጀሚርና ዓፅር ኣቢልና ክንገልጾ ኢና። ኣብ ገድላዊ መትከላት ዝተመስረተ ፍሉጥ ፖለቲካዊ ሕንፃት ዘይብሉ ተጋድሎ ኣብ ዓወት ከም ዘይበፅሕ ተጋዳልቲ ዓለም ኣመስኪርዎ እዩ። ብዘይ ፍሉጥ መስመር ጠበንጃ ሒዝካ ምኹብላልን ምትኳስን ናይ ከንቱ ድኻም ከም ዝኾነ እውን ኤርትራዊ ተመክሮ ዓብ መምህር እዩ። ተጋድሎ ብዕጥቂ ብረት ኣብ 1961 ዓመተ ምህረት ብዘይ ፍሉጥ ፖለቲካዊ ሕንፃፅ ብጎነፅ ዝተጀመረ ተጋድሎ ከም ዝኾነ ብዙሓት ኤርትራውያን ተዛሪቦም እዮም። እቶም ብ61 ንጀብሃ ዝጀመሩ ወይ ዝመስረቱ ኤርትራውያን ናይ ሃገሮም ኤርትራን ናይ ሕብረተሰቦምን ኩነታት ዝኣክል መጽናዕቲ ከይገበሩ ብዘይ ገድላዊ ሕንፃፃትን መትከላትን ብዘይ ፍሉጥ መደባትን ስራሕን ፖለቲካዊ መሪሕ ዘይብሉ ናይ ተጋድሎ ነጋሪት ሃረሙ። ስብከት ምስልምና ብቑዕ ገድላዊ ሕንፃፃትን መትከላትን ዘይምንባሩ ብቑዕ ገድላዊ መሪሕነት ካብ ምስኣን ምዃኑ ማንም ኣይስሕቶን እዩ። እቶም ነዚ ተጋድሎ እዚ ዝጀመሩ መራሕቲ ንተጋደልቶም ሃገራዊ ትርጉም ምሃብ ጽያፍ ኮይኑ ስለ ዝተሰምዖም ኣብ ውሽጢ ኤርትራን ኣብ ሃገራት ዓረብን ናይ ምስልምና ስብከት ኣማዕቢልካ ሓይሊ ንምፍጣር ዝሓይሽ መንገዲ ኮይኑ ስለ ዝተራእዮም መደባት ስራሖም ኣብ ውሽጥን ኣብ ወፃእን ከፋፊሎም ብስብከት ምስልምና ጠመሩና። እቶም ዓበይቲ ወይ ራእስታት ጀብሃ ዝበሃሉ ሰበስልጣን ኮይኖም ናይ ወፃእ ሓላፍነት ተሸኪሞም ናብተን ብትካል ምስልምና ዝምራሕ ሃገራት ማሕበራት እናኸዱ ንሕና ኣስላም ኣሕዋትኩም እቲ ሃይለ ስላሴ ዝበሃል ናይ ሓበሻ ንጉስ ክርስቲያን ነቲ 80 ካብ ሚእቲ ዝበዝሕ ህዝብና ህዝቢ ኣስላም ኤርትራ ይጭኩኖም ስለ ዘሎ ነዚ ናይ ክርስትና ምስፋሕፋሕ ክንቃወሞ ናታትኩም ናይ ኣስላም ኣሕዋትና ሓገዝ የድልየና እዩ ብምባል ድንጋፀን ሓገዝን ምስልምና ሓተቱ። ብስብከት ምስልምና ዝወፅእ ሓገዝ ሓንጎፋ ኢሎም ብምቕባሎም ድማ ንሰልፎም ኣስደማሚ መልክዕ ሃብዎ። እቶም ጠበናጁ ተሰኪሞም ኣብ ሜዳ ኤርትራ ዝተኸሱ ዝነበሩ ሰዓብቶም ድማ ከምኡ ነቲ ገርህ ዝነበረ ህዝቢ እቲ ቀደም መፂኡ ዝነበረ ዮሃንስ ዝበሃል ምስልምና ዘጥፈ ክርስትና ዘስፋሕፍሕ ንጉስ ሓበሻ ትፈትውዎ ዶ? ዝሕጂ ነጊሱ ዘሎ ሃይለ ስላሴ ወዱ ዮሃንስ እዩ። ከምቲ ኣባ ሓጉኡ ዝገበሮ ሃይማኖትኩም ሃይማኖት ምስልምና ንምጥፋእ ዝተላዕለ ካፍር እዩ። ንሕና ድማ ንዑ ንምቅዋም ዝተላዓልና ጅሃዳውያን ኢና፣ ናይ ምስልምና ልኡኻት ኢና። ገድልና ድማ ጅሃድ ፊ ሰቢል ኣላህ ቅዱስ ኩናት እዩ እናበሉ ብዘየድሊ ካብ ሃገራዊ መስመር ዝረሓቐ ሰብከት መሪዞም ንህዝብና ሃገር ከይፈለዩ ክርስታናይ ንዝኾነ ኩሉ ከም ዝጸልእ ገበርዎ። ኤርትራዊ ክርስታናይ ከይተረፈ እውን ካፍር ኣረመኔ ወይ ካሓዲ እናተባህለ ከም ጸላኢ ተቆፅረ። እዚ ከይበሰለ ዝጸንሐ ህዝብና ኣስላም እቲ ዝነበሮ ጭኮና ሃይማኖታዊ ጭኮና ጥራይ መሲልዎ ደድሕሪ መራሕቲ ጅሃድ ፊ ሰቢል ኣላህ ክብል ተላዕለ። እቲ ብዛዕባ ስብከት ጅሃዳውያን ዘይፈልጥ ዝነበረ ህዝቢ ብሓፈሻ ከምቲ ቅድሚ ፌደሬሽን ዝነበረ ፍልልይ ኮይኑ እቲ ባዕዳውያን ዝግበር ዝነበረ ላግጫ ተረዲእዎ ስለ ዝነበረ በቢ ዘለዎ ወዲ ዓዋት ዝብል ዳሃይ ክሰምዕ እንከሎ ብንጹህ ሃገራዊ መንፈስ ወግሒ ፀብሐ ናብቲ 1961 ዓመተ ምህረት ዝተውቃዕ ነጋሪት የቃለብ ነበረ። ነዛ ሃገራዊ ስምዒት ኣሕዲሩ ናብቲ ናይ ዕጥቂ ብረት ተጋድሎ ሃረር ዘብሎ ዝነበረ ምክንያት ድማ ተመክሮ ናይቲ ካብ 1950 ክሳብ 1961 ዝተገብረ ፖለቲካዊ ምንቅስቃስ እዩ። እዚ ፖለቲካዊ ምንቅስቃስ እዚ ፈፂሙ ካብ ሃይማኖታዊ ፍልልይ ዝረሓቐ ኣስላማይ ክርስቲያናይ ወዲ ኸበሳን ወዲ ቆላን ተሓቋቂፎም ዝገብርዎ ዝነበሩ ናይ ሓባር ተጋድሎ ስለ ዝነበረ ንህዝቢ ኤርትራ ኣብሲልዎን ኣስሚርዎን ከም ዝነበረ ዝዝከር እዩ። ምዚ ሃረርታ እዚ ኩሉ ኤርትራዊ ናብ ዝተጋድሎ እዚ ክሳተፍ ተዓጥቀ። ብሕልናን ብግብርን ኣብ ኩሉ ቦታታት ኤርትራውያን ንተጋድሎ በዓል ዓዋተ ደጊፎም እኳ ይረኣዩ እንተነበሩ እቲ ኣብ ባርካ በዓል ዓዋተ ዝነብርዎ ዝተሰለፈ መብዛሕትኡ ወይ ዳርጋ ኩሉ ኣስላም እዩ ዝነበረ። ህዝቢ ከበሳ ዘይተኻፈሎም ምክንያት ጂኦግራፊካዊ ጥራይ ዳ እዩ ክኸውን ዝኽእል እምበር ህዝቢ ከበሳ ብኣስላም ዝተጀመረ ገድሊ ኮይኑ ዘይተኻፈሎ ዝበሃል ርእቶስ ካብ ሓቂ ዝዘንበለ ኣዘራርባ እዩ። እዚ ተከፋፋልነት እዚ ማለት ናይ ዕጥቂ ብረት ተጋድሎ ሚዛን ከይቀየረ ሰሰነን በርትዐን ክሳብ 1965 ዓመተ ምህረት ቀጸለ። እቲ ኣብ ውሽጢ ጀብሃ ዝግበር ዝነበረ ናይ ምስልምና ስብከት ግን ኣየቋረፀን። ዓሌታዊ ፍልልይ እቶም ኣብ ሜዳ ተሰሊፎም ዝነበሩ ሰባት መብዛሕትኦም ኣስላም ብምንባሮም ተጠርኒፎም ብዘይፍልልይ ብስብከት ምስልምና ጸኒዖም ይኸዱ ነይሮም ዶ ኢልና ምስ እንሓትት ምናልባት ዘደንቕ መልሲ ምረኸብና። ኣብ ዝኾነ ይኹን እኩብ ህዝቢ ናይ ሕብረተሰብ ናይ ሓደ ወይ ውሕዳት ሰባት በለፅ ምስ ናይ ብዙሓት ድሌት ስለ ዘየሳኒ እቶም ዝተሰለፉ ኤርትራውያን ድማ ንቕሎኦም እሩም ዝኾነ ሃገራዊ መስመር ዘይነበሮ ኣብ ርእሲ ምዃኑ
ኣብ ዝበዝሑ ብዝኸዱ መጠን ኣነ ክርአ ብምባል ተፈላልዮም ኣብ ትሕቲኦም ዝነበረ ሓይሊ ናይ ድሌቶም መሳርሒ ንምግባር ክባላሓቱ ጀመሩ። እቲ ንድሌቶም ዘርግእ ጥበብ ዓሌታዊ ፍልልይ ምዃኑ ተገንዚቦም ነቲ ዝነበረ ሓይሊ ብዓሌታውን ወገናውን ስብከት ከፋፊሎም ብርቱዕ ምስሓ ፈጠሩ። እቶም ኣብ ወፃእ ዝነበሩ ራእስታት ናይ ብሓቂ ድሌቶም ኣግሂዱ ዘይገልጽ ጉርሒ እኳ እንተነበሮም ነቲ ኣብ ውሽጢ ዝነበረ ምስሓፍ ፍታሕ ዝፈጠሩሉ ንኽመስሉ ኣብ መወዳእታ 1965 ዓ.ም ነቲ ዝነበረ ሓይሊ ኣብ ብዙሕ ክፍልታት ንምጉዛይ ካብ ቤተ መንግስቶም ንሜዳ ኣእተውዎ። ነቲ ዝነበረ ሓይሊ ኣብ ኣርባዕተ መቃቐልዎ። ነዚ ክፍልታት እዚ ከመቃቐልዎ ዝነበሮም ቀንዲ ዕላማ ናይ ዓሌታት ምስሓብ ንዝፈጠሩ እንዳራሴታት ኣህዲኦም ናይ ገዛ ርእሶም ሓይሊ ወይ ናይ ነፍሲ ወከፍ ሰዓቢ ንምጥራይ እዩ። ንሳቶም ብኣፎም ከም ዝብልዎ ግን ኣብ ክንዲ ኣብ ሓደ ቦታ ምስራሕ ሓይልታትካ ዘርእካ ናይ ዕዮ ምስፋሕፋሕ እዩ። ኣስፋሕፊሕካ ንህዝቢ ምርዳእን ምስላፍን ጽቡቕ እዩ። እቲ ምስፋሕፋሕ ግን ብስሩዕ መደብ ዓሚቕ መጽናዕቲ ናይ ኤርትራዊ ሕብረተሰብ ጌርካ ከምኡውን ፍሉይ ፖለቲካውን ወታደራውን እስትራቴጂ ሓንፂፅካ ኣብ ምቹእ ግዜን ኩነታትን በብሓደ እናሰጎምካ ዝግበር ዳ እምበር ኣዝዩ ውሕድ ንዝኾነ ሓይልታት ኣብ ኣርባዕተ ክፍልታት መቃቂልካ ንዓኻ ባርካ፣ ንዓኻ ሰንሒት፣ ንዓኻ ሓማስየን ሰራየን ኣከለ ጉዛይን፣ ንዓኻ ሰምሃርን ደንከልን ኢልካ ዝግበር ኣቋርሳ እንጀራ ዝግበር ኣይኮነን። ብሓፂሩ እቲ ኣብ 1965 ዓመተ ምህረት ዝተገብረ ናይ ሓይልታት ምምቕቓል ኣብ ብሕታዊ ረብሓ ናይ ሓደ ክልተ ሰባት ዝተገብረ ፀረ ህዝባዊ ቅዲ ኩናት ዝኾነ መደብ ከም ዝነበረ ንርዳእ። ብሓፈሻ ኣዘራርባ ህዝቢ ከበሳ ወይ ህዝቢ ክርስቲያን ብቁፅሪ ማዕረቶም ኣስላም እኳ እንተዘይበዝሐ ተኸፋፍልነቱ ኣብ ዝዕጡቕ ተጋድሎ እናበርከተ ከደ። በቲ ዝነበረ ቁፅሪ እውን ኣብተን ዝነበራ ክፍልታት ፋሕ ኢሉ ይሰርሕ ነበረ። ከም ሓደ ጉዚ ኤርትራዊ ሕብረተሰብ ብተራኡ ኣብ ጀብሃ ክርድኦ ብዝጀመረ ድማ ሓደ ርእቶ ኣብ ርእሱ ተሰርፀ። እተን ኣርባዕተ ክፍልታት ብዓሌታዊ መትከላት ተመቒለን ንህዝቢ ወዲ ዓሌት እዩ ዘዕልሎ ብዝብል ዘምባል እምነት ተሃኒፀን ስለ ዝነበራ መራሒ ክፍሊ ባርካ ወዲ ባርካ ኮይኑ ምስ ደቂ ባርካ ኣብ ባርካ፣ መራሒ ሰንሒት ሳሕልን ወዲ ሰንሒት ኮይኑ ምስ ደቂ ሰንሒትን ሳሕልን ኣብ ሰንሒትን ሳሕልን ወዘተ ብምዃን እሞ ደቂ ከበሳ ዝኾኑ ክርስቲያን ድማ ንምንታይ ዳኣና ዓና ኣብ ክንዲ ብገዛ ርእስና እናሓድር ሓማስየን ሰራየን ኣከለ ጉዛይን ኣብ ትሕቲ መሪሕነት ኣስላማይ ገይሮምና ብዝብል ክዕዘምዝሙ ጀመሩ። ራእስታት ጀብሃ ንዝኾነ ይኹን ሽግር ክፈትሑ ከለዉ መጀመርያ ጥቕሚ ርእሶም ስለ ዝረኣዮም እቲ ነገር ምስ ብሕታዊ ረብሕኦም ተሰማሚዑ ዝኸይድ እንተኮይኑ ዘምፅኦ ሳዕብየን ግዲ ስለ ዘይገብሩሉ ንኣቶም ዝመስል መራሕም ስረኸቡ ንሽግር ናይ ኤርትራውያን ንምፍታሕ ንክርስቲያን ክፍሊ ይህብና ክርስቲያናይ ሓለቓ እንተጌርናሎም ክዝሕሉ እዮም ብዝብል ቋንቋን ትንታነን ካብተን ኣርባዕተ ክፍልታት ኣብ መወዳእታ ወታደር ኣውፅኦም ካብ ሳልሳይ ክፍሊ ኣውራጃ ሓማስየን ጨሪሞም ሓደ ሰዓቢኦም ዝኾነ ክርስቲያናይ ሓለቓ ብምሻም 5 ክፍሊ ኣብ 1966 ዓመተ ምህረት ኣቆሙ። ነቲ ቅድሚ ዓመት ዝገበርዎ ጌጋ ተመሊሶም ክንዲ ዝእርምዎ ኣብ ርእሲ ጌጋ ወሰኹ። ሃይማኖታዊ ቅልውላው ኣብ ርእሲ 4 ክፍልታት 5 ክፍሊ ምውሳኽ ዓሌታዊ ፍልልይ ተማሃሩ ማለት ስለ ዝኾነ ነቲ ዝነበረ ሽግር ክፈትሕ ኣይከኣለን። ከምቲ ደጊምና ዝጠቐስናዮ መራሕቲ ጀብሃ ዝወስድዎ ዝነበሩ ስጉምታት ገድላዊ ኣፋፍኖት ዘይብሉ ኣብ ሃይማኖት ዓሌታውን ኣውራጃውን ካልእ ከምኡ ዝኣመሰለ ድሑር መትከላትን ዝተመርኮሰ ፀረ ህዝባዊ ቅዲ ኩናት ስለ ዝነበረ እተን ዝመቃቐልዎን 5 ክፍልታት መምስ እንደራሲታትን ብሃይማኖታውን ዓሌታውን ዝኾነ ካብ ሃገራዊ ጎደና ዝረሓቐ መስመር ሒዘን ክጓዓዛ ጀመራ። እቶም መራሕቲ ክፍልታት ዝኾኑ ሰባት ካብ መጀመርታ ብሃገራዊ ንቕሎ ዘይተንስኡን ዘይበሰሉን ብምንባሮም ብርሃፅ ህዝብን ንብረትን እንተበለፁ ኣብ ሓድሕዶም እናተወዳደሩ ኣብ ውሽጢ ሓደ ሃገርን ሰልፍን ን5 መግዛእታትን ሰልፍታትን ፈጠሩ። ኣብ ዲክታተርነቶም ዝካየድ ዓበ ሓይሊ ንምድላብን ንዲክታተርነቶም ዝኸውን ርእሰ ማል ንምጥራይ ሰብኣዊ ሕልና ዘይፈቅድ ናይ ዓመፅ ተግባራት ምፍፃም ጀመሩ። ኣብ ሓፂር እዋን ብሕታዊ ድሌቶም ንምርካብ እቲ ኣብ ልቦም ዝነበረ ሃይማኖታዊ ፋናቲዝም ደረት ክገብሩሉ ብዘይምኽኣሎም ንመመኽነይታ ሓደ ክልተ ናይ ቀደም ዝፀንሐ ናይ ሓደ ዓሌታት ደምን ሕነን ኣተንሲኦም ህዝቢ ክርስቲያን ፀላኢና እዩ፣ ህዝቢ ከበሳ ፀላኢና እዩ፣ ህዝቢ ክርስቲያን ምስ ኢትዮጵያ እዩ እናበሉ ስምዒቶም እናጋህዱ ናይ ሃይማኖት ቅልውላው ንምትንሳእ ተዓጥቀ። ድሕርዚ መራሕቲ በብወገኖም ነቲ ዝነበሮም ሓይልታት ኣብ ጋንታታት መቃቒሎም ሃብትን ጥሪትን ህዝቢ ክርስቲያን ክዘምቱ ኣዘዝዎ። በቲ ትእዛዝ እዚ መሰረት እተን ኣብ ቆላ ሰራየን ገማግም ዓንሰባን ዝነበረ ሓይልታት ሳልሰይቲ ክፍልን ቀዳመይቲ ክፍልን
ካብ ህዝቢ ቆላ ሰራየን ገማግም ሓማስየን በብእዋኑ እናተዘምታ ተኸብኪበን ናብ ዙርያታት ከሰላ ሱዳን ዝኣተዋ ኣብ ከብቲ ጥቓ 10,000 ተገምጊመን ብዘይካዚ እውን ናይ ሰላማዊ ህዝቢ ኣባይቲ ነደደ ገንዘብን ንብረትን ህዝቢ ተዘምተ እቶም ጥሪቶም እናተዘምተ ንብረቶም እናበረሰ ትምከይበሉ ዝተቃወሙን ዝተማጎቱን ብዙሓት ዜጋታት ብግፍዒ ተቐትሉ እዚ ግዕዙይ ዘይሰብኣዊ ተግባር መዓር እናጣዕሞም ስለ ዝኸደ ንማንም ገባራይ ካፍር እናበሉ ብደም ሰብ ሰኺሮም ኣብ ሰንበር ዝተባህለ ቦታ ካብ 50 ንላዕሊ ዝኾኑ ገባር ሓረስቶት ብኣረማዊ ግፍዒ ትቀተሉ በዚ ጥራይ ከይኣኸለ ምዝማትን ምቕታልን ናይ ሰላማውያን ደቀባት እናበርትዐ ኸደ እንዳራሴታት ጀብሃ በቲ ዝዘመትዎ ገንዘብ ጥሪት ህዝቢ ሓደ ዓብሪ ሰማል ስለ ዘጥረዩ ኣብ ሃገር ሱዳን ኣባይቲ ብምስራሕን መካይን ጽዕነት ብምግዛእን ዘይነበሮም እናተመርዓው ዝነበሮም ድማ 2-3 እናማረፁ እቲ ካብ ህዝቢ ኤርትራ ብግፍዒ ዘቆቕዎ ዝወስድዎ ዝነበሩ ገንዘብ ኣብ ሃገር ሱዳንን ኣብ ሃገራት ዓረብን ሃብቲ መደለብን ንብረት መጣጥሕን መዘመውን መስከርን ኮነ እዚ እኩይ ተግባራት እናበርትዐ ምስከደ በሪሁ ዘይተገልጸ ዝነበረ መልክዕ መራሕቲ ጀብሃ ኣጸቢቑ ተገልጸ እቶም እንዳራሰይታትን ዓበይቲ ሰበስልጣንን ንህዝቢ ኤርትራ ብኢኮኖምን ብፖለቲካን ብሓይልን ብምጭኳንን ኣብ ኤርትራ ጨኳኒ ደርቢ ሕብረተሰባዊ ጉጅለ ኾነ እቶም ኣብ ትሕቲ መሪሕነቶም ዝነበሩ ወታደራት ጀብሃ ከም መሳርሒ ጀብሃውያን እንዳራሴታት ናብ ናይ ገንዘብ ግዝኣት ተለወጡ ብሓፈሻ ጀብሃ ከም ሓድሽ ጨኳኒ ሕብረተሰባዊ ሓይሊ ኣብ ኤርትራ ኮነት ኣብ ትሕቲ ጭቆና ሃይለ ስላሴ ጥራይ ዘለኹ እናበለ ንናጽነት ዝጋደል ዝነበረ ህዝቢ ኤርትራ ድማ ኣብ ትሕቲ ዘይፈልጦ ጭቆና ጀብሃ ወደቐ እዚ ምስ ኮነ እቲ ብፍላይ ዝግፋዕ ዝነበረ ህዝቢ ከበሳ እቲ ንናጽነት ኢሉ ዝድግፎ ዝነበረ ሓይሊ ጭቆና ኮይኑ ስለ ዝተረኽበ ካብኡ ክርሕቕ ጥራይ ዘይኮነስ ክቃወም ሃቀነ ጭቆና ሃይለ ስላሴ ነዚ ምቹእ ኩናት ከም ዓቢ ዕድል ገመቶ ነቲ ሌፍ ዝብለሉ ዝነበረ ናይ ሃይማኖት ስብከት ፍልልይ ምስክር ስለ ዝረኸበሉ ነቲ መጸግዒ ዝሰኣነ ህዝቢ ብረት ሂቡ ኣንጻር ጀብሃ ከም ዝስለፍ ገበሮ በዚ ዕጥቂ እዚ ኣንጻር ጀብሃ ክታኾስ ድማ ግድን ኮኖ እንዳራሴታት ጀብሃ ነዚ ኩነታት እዚ ሸለል ብምባል ጥራይ ዘይኮነስ ገድላዊ ፍታሕ ኣብ ክንዲ ምፍጣር ብረት ዝሓዘ ህዝቢ እዩ ብዝብል ምኽንያት ናይ ዘመተን ቅትለትን ተግባሮም ብምቕጻል ነቲ ግጭትን ፍልልይን ከም ዝኸፍኦ ገበርዎ እቲ ነገር ካብ ሃገራዊ ጉዳይ ኣዝዩ ርሒቑ ናብ ሃይማኖታዊ መስሓብ ምስከደ እቶም ኣብ ጀብሃ ዝነበሩ ተጋደልቲ ብሓፈሻ ያዕ ስለ ዘይበልዎ በቲ ናትካ ይሕመካ ዝብል መትከል ጀብሃውያን እቶም ኣብ ሓምሸይቲ ክፍሊ ዝነበሩ መብዛሕትኦም ክርስቲያን ዝኾኑ ተጋደልቲ ብዝያዳ ክግደሱሉን ክሓምሉን ጀመሩ ነዚ ናይ ፀይቂ ተግባር እዚ ተቃውሞ ኣብ ሜዳ ጥራይ ከይኣኽሎ ጥርዓኖም ንኸስምዑ ናብ ከሰላ ኣትዮም ኣብ ቤት ፅሕፈት ቀሪቦም ኣቤት ኣብ ዝብልሉ እዋን ናይ ከሰላ ቤት ፅሕፈት ነቲ ሽግር ቅድሚ መፍትሑ ነቲ ኣብ ሱዳን ተፈጢሩ ዝነበረ ዘይምቅድዳው ምክንያት ብምግባር ነቶም ክጠርዑ ዝመፁ ተጋደልቲ ንሜዳ ክወርዱ ትእዛዝ ኣመሓላለፈ እቶም ጠራዕቲ ነዚ ትእዛዝ እዚ ከይፈፀሙ ኣብ ከሰላ ኣብ ዝፀንሕሉ እዋን ብሰበስልጣን መንግስቲ ሱዳን ተኣሲሮም ብዙሕ ስለ ዝተበሳጨው ናብቲ ኣብ ከሰላ ዝርከብ ቆንስል ሃይለ ስላሴ ኢዶም ሃቡ ንመምኽኔታ እናወሰኹ እንዳራሴታት ጀብሃ ኣብ ሜዳ ዝተረፈ ክርስቲያን ቅተሉ ዝብል ትእዛዝ ብምትሕላፍ ካብ ሚእትን ላዕሊ ዝኾኑ ተጋደልቲ ደቂ ኸበሳ ብዚ ሓደ ገበን ብግፍዒ ኣብ ሽንጭሮታት እናእተው ቀተልዎም በዚ ግዕዙይ ኣመራርሓ እዚ እቲ ኣብ ልዕሊ ህዝቢ ዝተለዓለ ጭኮና ናብ ውሽጢ ወታደራዊ ሰልፊ ኣንጸባረቐ ኣብ ውሽጢ ጀብሃ ሃይማኖታዊ ግጭት እናበርትዐ ኸደ ድሕሪቶም ዝተቐትሉ ኢዶም ናብ ጸላእ ዝሃቡን ተጋደልቲ ደቂ ኸበሳ ኣብ ሙሉእ ሰራዊት ጀብሃ ብቁፅሪ ጻብዕ ዝፍቀዱ ውሕዳት ጥራይ ተረፉ ከም ብሓድሽ መናፍዕ ፕሮፓጋንዳ ጸላኢ ነቲ ዝነበረ ኩነታት እናጋነነ ብዘጉልሐ ህዝቢ ኸበሳ ብሓፈሻ እቲ ዝነበሩ ህርፋን ዛዕቲሉ ንጀብሃ ብሕማቕ ዓይኒ ክሪኦ ጀመረ እዚ ኩሉ ፀይቅን ከቢድ ግፍዕን መዋእል ዝወሰደ ይመስል እንተኾነ ኣብ ውሽጢ ሓደ ዓመት ካብ መወዳእታ 1966 ክሳብ መወዳእታ 1967 ዝተገብረ ጥራይ ምዃኑ ምዝካር ብዙሕ ዘገርም እዩ 1967 ተወዲኡ 1968 ምስ ጀመረ እቲ ብእንዳራሴታት ጀብሃ ኣብ ርእሲ ህዝብን ጥሪቱን ንብረቱን ዝግበር ዝነበረ ናይ መቕተልትን ግፍዕን ዘመተ ተግባራት እናኸፍአን እናገደደን ከደ ርእሰ ማላውያን ጀብሃ ኣብ ከሰላ ኮፍ ኢልካ ናይ ዝተሸጠ ከብቲ ገንዘብ ምፍቃድ ግዜ ክወስድ ስለ ዝጀመረ ስርሖም ኣብ ሱዳን ኮፍ ኢሎም ክዋፍሩ ጀመሩ ወታደራት ግን ካብ ህዝቢ ከብቲ ዘሚትካ ንኸሰላ ብፂሕኻ ምምላስ ተመሊስካ ምዝማት ኮይኖም ነውነጀው በሉ ንሳቶም እኳ ዝረሃቦም እንተመሰሎም ህዝቢ ልቡ እናቀሓረ ተቃውሞኡ እናበርትዐን ይኸይድ ነበረ
ረ ተሓፂብካ ናብ ጭቃ እዚ ነገር እዚ ዘተሓሳሰቦም ተጋደልቲ ፍታሕ ናይቲ ዝግበር ዝነበረ ፀይቂ እንታይ ክኸውን ከም ዘለዎ ካብ ምሕሳብን ምጥባብን ዓዲ ይወዓሉን ወጋሕ ፀብሐ ነዚ ሃይማኖታዊ ፍልልይ እዚ ዘንቀሳቐስ ሓይሊ ፀላእ ስለ ዝኾነ ነዚ ሓይሊ እዚ ምቁዋም ገድላዊ ሓላፍነቶም ከም ዝኾነ ዝተገንዘቡ ብዙሓት ተጋደልቲ ስለ ዝነበሩ ኣተሃናንፃ ጀብሃ ካብ መሰረቱ ንምእራም ተዓጥቁ እቲ ብ1965 ዓመተ ምህረት ዝተገብረ ናይ ክፍልታት ምምቃል ገድላዊ ስለ ዘይነበረ ናይቶም ሓሙሽተ እንደራሴታት ዲክታተርነት ተቃዊምካ ነቲ መሳርሒ ኮይኑ ዝነበረ ሰራዊት ጀብሃ ኣረዲእኻን ኣስሚርካን ኣብ ትሕቲ ሓደ መሪሕነት ምጥማር ዋና ፍታሕ ኮይኑ ስለ ዝተረኽበ ካብ ብዙሓት ንጹሃን ተጋደልቲ ናብዚ ዕላማ እዚ ንምብፃሕ ብርቱዕ ፃዕሪ ተገብረ ራእስታትን እንደራሴታትን ጀብሃ እዚ ስጉምቲ እዚ ኣንጻር ድሌቶም ስለ ዝነበረ ኣበርትዖም ድሕሪ ናይ 9 ወርሒ እቲ ኩላተን ክፍልታት ንምስማር ዝተገብረ ተጋድሎ ብምሉእ ከይተዓወተ 44 50 ክፍልታት ምስ ሓይልታት መደበር ታዕሊምን ረድኤትን ሰሚረን ቀዳማይን ካልኣይን ክፍልታት ግን ብዝነበረኦ ተረራ ናይ ምእራም ንቕሎ ሓደ ስጉምቲ ወሲዶም ብመስከረም 1968 ዓመተ ምህረት ሰለስተ ክፍልታት ሰሚረን ብሓደ መሪሕነትን ብሓደ ስምን እናሰርሐ ብወታደራውን ፖለቲካውን ስጉምታት ብፅቡቅ እናገስገሰ ከለዋ ሓደ ክልተ ናይ ራእስታት ጀብሃ ኮራኩር በተን ዘይሰመራ ክልተ ክፍልታት ገይሮም ብርቱዕ ተቃውሞ ይገብሩለን ከም ዝነበሩ ዝዝከር እዩ ንሱ ጥራይ ዘይኮነውን ብዙሓት ተኻሉ ቆርበት በጊዕ ተኸዲኖም ኣብ ውሽጢ ናይ ዘን ዝጠቐስናየን ሰለስተ ክፍልታት ስምረት ሰሊኾም ከም ዝነበሩ እውን ዘይርሳዕ እዩ ብዝኾነ ስጉምቲ እዚ ምስ ተወስደ እቲ ልቡ እናርሓቐ ዝነበረ ህዝቢ ልቡ መሊሱ ናብዚ ሰልፊ እዚ ንምስታፍ ከካብ ዝነበሮ ከውሕድ ጀመረ ኣውራ እኳ ህዝቢ ከበሳ ብፍላይ ድማ ህዝቢ ክርስቲያን ብዝበለፀ ክሳተፍ ጀመረ ገስጋሲ ናይዚ ሓይሊ እዚ ንተበለፅቲ ጀብሃውያን ጥራይ ኣስጊእዎም ኣይተረፈን ንመንግስቲ ሃይለ ስላሰ እውን ነዚ ከይፍንቀል ሓይሊ ንምድካም ብሓይሊ ሰራዊትን ብስለላን ኣበርቲዑ ብምዝባጥ ታሪኻዊ ዝኾነ ዘይጠፍእ ስብራት ገደፈሉ እዚ ሓይልታት እዚ ነቲ ዝነበረ ፀይቂ ንምምሕያሽን ንምእራምን ዝብል ንቕሎ ዳ እምበር ኣብ ገድላዊ መሰረት ዝተተኽለ ፖለቲካዊ መትከላትን ሕንፃፃትን ስለ ዘይነበሮ እቶም ቆርበት በጊዕ ለቢሶም ዝሰለኹ ተበለፅቲ ብፀላኢ ዝስደድ ዝነበረ ናይ ስለላ ኩናት መመኽነይታ ብምግባር ክርስቲያን ከይበዝሑ ብዝብል ድሑር ሃይማኖታዊ ተሓሳስባ ሓደስቲ ወታደራት ምኽታብ ክልኩል ከም ዝኾነ ዝገልፅ ኣዋጅ ኣወጁ እዚ ቀሊል ናይ ዕግርግር ሰበብ ኮይኑ ኣብ ውሽጢ ናይተን ዝሰመራ ክፍልታት ምምሕዳር መርዚ ተነዝሐ እቶም ኣብተን ዘይሰመራ ክልተ ክፍልታት ኮይኖም ምቹእ ግዜ ዕግርግር ንምርካብ ዘማዕርቡ ዝነበሩ ጉሒላታት እዚ ኣብ ውሽጢ ዝሰመራ ክፍልታት ዝተረኽበ ዘይምቅዳው ከም ዕድል ወሲዶም ፋሕፋሕ ኢሎም ከለዉ ኢና ኣዘንጊዕና ክንዕወተሎም በማለት ንስምረት ናይ ኩሉ ሰራዊት ዝተዓጥቁ ተመሲሎም ከውድኽድኹ ጀመሩ እሞ እቲ ኣብ መጀመርታ ስምረት ናይ ኩሉ ሓይልታት ጀብሃ ዝትምነ ዝነበረ ተጋዳለይ ሓቂ መሲልዎ ተሰማሚዑ ኣብ ኣዶ ባሓ ዝበሃል ቦታ ተኣኪቡ ምስተን ተሪፈን ዝነበራ ክፍልታት ድሕሪ ምስማር ቅያዳል ዓማ ትበሃል መሪሕነት መረፁ ካብዚ ዓመት ኣብ ዘይመልእ ግዜ ቅድሚ መስከረም 1970 ዓመተ ምህረት ኣብ ኣህጉራዊ ጉባኤ ንኽራኸብ ተቋፀረ ካልኣይ ምዕራፍ ግፍዒ ወዲ ድሙ ናይ ገድፍ ግብረ እሙ ከም ዝበሃል እቶም ናይ ሃይማኖታዊ ኩናት ዕድል ስኢኖም ዝነበሩ ሃይማኖታውያን ፋናቲስትስ ምቹእ ግዜ ረኺቦም ስልጣን ምምሕዳር ጀብሃ ኣብ ኢዶም ምስ ወደቐ ነቶም ብናይ ሃይማኖት ዓይኒ ዝርእዎም ዝነበሩ ክርስቲያን ተጋደልቲ ንምሕራድ እጅግኦም ክስብስቡን ካራታቶም ክስሕሉን ጀመሩ እዚ ንምግባር ነቶም ምስኦም ስልጣን መሪሕነት ለቢሶም ዝነበሩ ተቃወምቶም ምእላይ ናይ መጀመርያ ስጉምቲ ገይሮም ስለ ዝገመትዎ ንሽዱሽተ ካብ ኣባላት ቅያዳል ዓማ ኣሲሮም ኣብ ትሕቲ መሪር ናይ ማእሰርቲ ግፍዒ ኣውደቕዎም ቀፂሎም ነቲ ገድሊ ንምእራም ንነዊሕ ዓመታት ህርድግ ዝብሉ ዝነበሩ ኤርትራውያን ተጋደልቲ ኪዳነ ክፍሉን ወልዳይ ግደይን ነዞም ብርቱዓትን ለባማትን እንተደኣ ቀቲልና ዝተረፉ ኣበይ ከይበፅሑ ብምባል ኣብ ማእከል ከሰላ ቀተልዎም ቀቲሎም ኣብ ክሻ ኣትዮም ኣብ ታክሲ ጽዒኖም ናብ ሓፋራ ዝተባሃለ ቦታ ክጓሕፍዎም ክኸዱ ከለዉ እቲ መንገዲ ሓርጎፅጎፅ ስለ ዝብርትዖ ሬሶኦም ኣብ ማእከል ጽርግያ ወዲቑ ተረፈ ድሕሪ ሞት ናይዞም ጀጋኑ ሰማዕታት ከምቲ ናይ 1967 ዓመተ ምህረት ኣብ ሜዳ ዝነበሩ ክርስቲያን ኣኪብኩም ቅተልዎም ተባሂሉ ካብ 200 ላዕሊ ዝኾኑ ንጹሃን ተጋደልቲ ተሓሪዶም ተደርቢዩ ካብ 200 ዝበዝሑ ድማ ነፊፆም ንጸላኢ ኢዶም ሃቡ ኣብ ርእሲ ንገባር ክርስቲያን ቅተሎ ኢሉ ዝተዋህበ ትእዛዝ ሓገዝ ምእንቲ ክኸውን ማሌሽያ ብዝብል ጉልባብ ትርጉም ማሌሽያ ንዘይፈልጥ ህዝቢ ብረት እናዓደሉ ኣብ መንጎ ብዙሓት ናይ ክርስቲያንን ኣስላምን ወገናት ዝነበረ ብሉይ ሕነ እናተባብዑ ናብ ከበሳ ወፂኦም ህዝቢ ኣብ ዝእከበሉ ቦምባታት ምድርባይን መትርየስ ምፍታሕን ሽልማት ደቂ ኣንስትዮ ምግፋፍን ብዓቢ ግፍዒ ተፈፂሙን ይፍፀምን ኣሎ በዝን ካብኡ ብዝኸፍአን ናይ ግፍዒ ተግባራት እቶም ኣብ ጀብሃ ዝነበሩ ክርስቲያን ተጋደልቲ ብሓፈሻ ከም ብሓድሽ ዝቕተልን ዘተስልምን ኮይኖም ጠፍኡ እንታይ ይሓይሽ
ኣብ ከምዚ ዝበለ ኩነታት ብትውልዲ ክርስቲያን ብምዃንኳ ብኻራት ፀየቕቲ ምሕራዶ ይሓይሽ ኢድካ ንፀላኢ መሃብ ኣየና ይጥዕም ብኢድ ሃይማኖታውያን ፋናቲስትስ ምሟትን ብኢድ ናብ ፀላኢ መሃብን ክልቲኡ ሞት እዩ ክልቲኡ ሕማቕ እዩ ክልቲኡ መሪር እዩ ካብ ክልቲኡ ሓዲኡ ከይመረፅካ ስቕ ምባል ኣብ በልሒ መላፀ ኮፍ ምባል ማለት እዩ ካብ ክልቲኡ ሓዲኡ ካብ ምምራፅ ግን ኣብ በልሒ መላፀ ኮፍ ምባል ይሓይሽ እምበኣርከስ ክቡር ኣንባቢ እቶም ኣብ በልሒ መላፀ ኮፍ ክንብል ዝመረፅና ንሕና ኢና ካብ በኻራሩ ፋሽስት ጀብሃ ምሟት ካብ ናይ ኢትዮጵያ ምህዳም ኣብ በልሒ መላፀ ኮፍ ክንብል ዝመረፅና ንሕና ኢና ኣብ ኩናት ዘይወዓለ በሊሕ ከም ዝበሃል ኣብቲ ንሕና ዝወዓልናዮ ዘይወዓለ እቲ ንሕና ዘሕለፍናዮ ናይ ስጋን ሕልናን ስቃይ ዘይፈተኑ ወይ ድማ ዘይረኣዩ ብዙሕ ይዛረቡን ይሓሚኗን ይኾኑ ሓቃቶም ድማ ንሕና ካብቲ ፋሽስታዊ ምምሕዳር ጀብሃ ዳኢና ዝተፈለና እምበር ካብ ተጋደልቲ ይኮናን ኣብ ውሽጢ ሰልፊ ኤርትራውያን ሃይማኖታውን ዓሌታውን ወገናውን ወዘተ ፍልልይ ክህሉ ፅያፍ እዩ ብሕልፊ ከም ተጋደልቲ መጠን እዝን ከምዝን ዝኣመሰለ መርዚ ኤርትራውያን ሕብረተሰብን ከነጥፍን ክንድምስስን ዳእዩ ዝግባእ እምበር ንሕና ኣብነት ናይ ፍልልይ ክንከውን ኣይግባእን እዩ ጉዳይ ሃገር እናበልካ እንተሰጎጉኻ ግን እንታይ ይግበር ንናፅነት እናበልካ እንተጭኮንኻ ኸ እንታይ ይግበር እዚ ንተጋደልቲ መርሲ ቀሊል እዩ ከምዚልና ምእካብና ንህላዌና ሃይማኖታዊ መልክዕ ይህቦ ይኸውን ካብኡ ሓሊፉ ግን እንታይ ዘይገበርና እቲ ንበይንና ክንፍለን ክንእከብን ዝገደደና መሪር ኩነታት ዳእዩ ዝሕዝነና እምበር እዚ ዘለናዮ ኩነታት ፈፂሙ ኣይሕዝነናን እዩ ምክንያቱ ቅድሚ ሃይማኖትን ሃገርናን ህዝብናን ከም ዝኾነ ንፈልጥ ኢና ተጋደልቲ እምበር ሰበኽቲ ወንጌል ኣይኮናን እዚ ክንገብር ዘገደደና ገድላዊ እምነት እምበር መንፈሳዊ ስብከት ኣይኮነን እዚ ምግባርና ድማ ሓቦን ቅንዕናን ፍቕሪ ሃገርን ኢና ንቆፅሮ ንሕና ተጋደልቲ ዳ እምበር ነቢያት ክርስትና ኣይኮናን ኣብ ኤርትራ ዝርከብ ህዝቢ ብዘይካ ውሕዳት ሃይማኖት ዘይብሎም ህዝቢ ኤርትራ ፍርቁ ኣብ ክርስትና ፍርቁ ድማ ኣብ ምስልምና ከም ዝኣምን ክንካትዓሉ ይንደልን መራሕቲ ጀብሃ ሃገራዊ ዕላማና ኣብ ክንዲ ምግላፅ ህዝቢ ኤርትራ 80 ካብ 100 ኣስላም 20 ካብ 100 ድማ ክርስቲያን እዩ እናበሉ ይፅሕፉን ይዛረቡን ኣብ ክንዲ ብስም ህዝቢ ኤርትራ ብስም ኣስላም እውን ከም ዝጠብቕ ኣፀቢቕና ንፈልጥ ኢና ንሕና ከም እንኣምንሉን ከም እንፈልጦን ህዝብና ብምሉእ ከም ካልኦት ህዝብታት ዓለም ተጨኪኑን ይጭኮንን ከም ዘሎ እቲ ንደልዮ ድማ ሓርነት ናይ ህዝብናን ብምሉኡ ናይ ጭኮን ህዝቢ ዓለምን እዩ ኣብ ኤርትራ ክንደዮም ኣስላም ክንደይ ድማ ክርስቲያን ኣይግድሰናን እዩ እዚ ነቶም ወንጌልን ቁርኣንን ዝዕድሉ ይግደዶም ኣብ ኤርትራ ኣስላማይ እንተተጨኮነ ጭኮና ናይ ኤርትራውያን ክርስቲያን እንተተጨኮነውን ጭኮና ናይ ኤርትራውያን ብሓፈሻ እዩ ጭኮና ሃይማኖት ይፈልዩ ኣይንብልኒና ኣብ ኤርትራ ኣስላም ጥራይ ሓራ ንምውፃእ ዝግበር እንተልዩ ተቃወምቲና ኣብ ጀብሃ ክርስቲያን ንምጭኳንን ንምዕማፅን ዝግበር ፃዕሪ እንተዳኣልዩን ተቃወምቲና ናይ ዝኾነ ይኹን ዓይነት ጭኮና ተቃወምቲና ንሕና ክርስቲያን ኮይኖም ተሓሊቆም ከይብሉና ብምባል ክርስቲያን እንተጨኮኑ ኣዒንትናን ዓሚትና ስቕ ኣይክንብልኒና ክንቃወም ኢና እንቃወሙ ድማ ጭኮና ስለ ዝኾነ ዳ እምበር ናይ ሃይማኖት ጥበቃታት ኮይና ይኮነን ከይብሉና ኢልና ሓላፍነትና እንርስዕ ተጋደልቲ ይኮናን ኣብዚ ነቶም ብሃይማኖት ዝግደሱ ኣህዛብ ወይ ሃገራት ከነብርሆ ንፈቱ ኣብ ኤርትራ ዝርከብ ህዝቢ ብሃይማኖት ኣከፋፍላ ፍርቂ እዩ ክርስቲያን ኣብ ኣብያተ ክርስቲያኖም ኣስላም ድማ ኣብ መስጊዶም ናይ ኣምልኾ ሓርነት ከም ዘሎ ንረጋገፅ እቲ መራሕቲ ጀብሃ 80 ካብ 100 እናበሉ ዘውርይዎ ስብከት ሓሶት ምዃኑ ክርዳእ ንዝደሊ ድማ ኣብ ኤርትራ ክዛወር እንተዘይጣዕሙ ታሪክ ኤርትራ ከንብብ ነዘኻኽሮ ተጋድሎ ሃገራዊ ንቕሎ ዳ እምበር ናይ ጅሃድ ተጋድሎ ወይ ናይ መስቀላውያን ንቕሎ ኣይኮነን ከምኡ ዝመስሎም ሰባት እንተዳኣልዮም ክእረሙ ብኡ ዝሰርሑ እንተዳኣልዮም ከቋርፁ እናዘኻኽርና ምእንቲ ክርስትና ወይ ምስልምና ኢሉ ዝወሃብ ሓገዝን ደገፍን ንዓና ዋጋ ከም ዘይብሉን ከም ዘየድልየናን ነቶም ዝህቡ ድማ ክሳራ ከም ዝኾነ ክነረጋግፅ ንፈቱ ነቶም ሃይማኖት ከም መሳርሒ ገይሮም ክብለፁ ዝደልዩ ኤርትራውያን ድማ ብሓሶት ነውሪ ጥራይ ዘይኮነስ ኣብ ቅድሚ ታሪክ ህዝቦምን ኣብ ቅድሚ ህዝቢ ዓለምን ፀሊም ታሪክ የመዝግቡ ከም ዘለዉ ነፍልጦም ንተጋደልቲ ህዝብና ንተጋደልቲ ህዝቢ ዓለምን ድማ ንሕና ኣብ ሃይማኖታዊ ፍልልይ ዘይነኣምን ንሓንቲ ኤርትራን ሓድነት ህዝቢ ኤርትራን ኣንጻር ጭቆናን እንጋደል ካብ ዝኾንና እናዘኻኽርና ብሃይማኖት ንዝሰርሖን ንዝሽቅጡን ተበለፅቲ ሓቢሩ ምሳና ክኾንኖም ንማሕፀን ኤርትራውያን እምበር ኣዕራብ ኣይኮናን ዓረብነት ከም ሓደ መጣልዒ ወረቐት ምግባር መራሕቲ ጀብሃ ብዘይካቶም 20 ሚእታዊት ዘይኮነ ሓበሻ 80 ሚእታዊት ካብ ህዝብና ካብ ዓረብ ዝውለድ ህዝቢ እዩ ሃገርና ሃገር ዓረብያ ቋንቋና ዓረብኛ እዩ ከምቲ ንምስልምና መሸቀጥ ገይሮም ዝሰብኩሉ ንዓረብነት እውን ሰሪሖምሉን ይሰርሕሉን እዮም ብጂኦግራፊካዊ ኣቀማምጣ ኤርትራ ኣብ ሰሜን ምብራቅ ኣፍሪካ እትርከብ ናብ ዓረብ ዓለም ቀሪባ ዝኾነት ሃገር እያ ካብዛ ኣቀማምጣ ዝተላዕለ ኣብታ ኣንጻር ሃፀያውያን ዝግበር ተጋድሎናን ተጋድሎ ህዝቢ ዓለምን ገድሊ ኤርትራ ኣህጉራዊ ተጋድሎ ብምዃኑ ኣብ ሰልፊ ማእከላይ ምብራቅ እቱ ከም ዝኾነ ገድላዊ ሓላፍነት ጥራይ ዘይኮነስ ስትራቴጂካዊ ኣድላይነት ከም ዝግድድ ዝተረጋገፀ እዩ
ኣብዚ ሰልፍ እዚ ምስ ኣሕዋትና ዓረብ ክንጋደል እንከለና ገድላዊ ንቕሎናን ሓላፍነትናን ስትራቴጂካዊ ኩነታት ተጋድሎናን ስለ ዝፈቐዶ ዳ እምበር ኣስላም ወይ ዓረብ ስለ ዝኾንና ኣብ ዓረባዊ ተጋድሎ ኣቲና ኣህጉራዊ ተጋድሎና ምርሳዕ ማለት ኣይኮነን ህዝቢ ኤርትራ ኣስላም ይኹን ክርስቲያን ብናይ ትውልድ ሓረግ ምስ ዕራብ ዝምድና ከም ዘለዎ ማንም ኣይስሕቶን እዩ ህዝቢ ኤርትራ ግን ቅድሚ ኩሉ ኤርትራዊ ዳ እምበር ዓረባዊ ከም ዘይኮነ ክንግንዘቦ ይግባእ ንሕና ግን ብሕብሪ ምስ ዝመሳሰሉና ኣዛብ ክንጋደል ወይ በዓሌት ምዛመዱና ኣዛብ ክንጋደል ኢና ሕብራውን ዓሌታውን ተጋድሎ እንተ ደኣ ኣርዩ ግን ሕብርን ዓሌትን ዘይንፈልጥ ዘይንፅብፅብን ተጋደልቲ ስለ ዝኾንና ተቃወምቲ ኢና ዓረብነት ወይ ተጋድሎ ናይ ዓረብ ኣብ ሕብርን ዓሌትን ሃይማኖትን ዝተመርኮሰ እንተ ደኣ ኮይኑ ንሕና ሕብርን ዓሌትን ሃይማኖትን ዘይንፈሊ ኤርትራውያን ከም ዝኾንና ነፍልጥ ከምኡውን ቋንቋ ሓደ መሳርሒ መሳፍንቲ ጀብሃ ስለ ዝኾነ ህዝቢ ኤርትራ ቋንቋኡ ዓረብኛ እዩ ካልኦት ከም በዓል ትግርኛ ትግረ ወዘተ ድማ ኣለዎ እናበሉ ይዛረቡ እዮም ብዙሓት ቋንቋታት ህዝቢ ኤርትራ ዘይፈልጡ እውን ይታለሉ ይኾኑ ብዛዕባ ቋንቋታት እታ መጀመርያ ጽሑፍና ሂብናዮ ዘለና መብርሂ መሳፍንቲ ጀብሃ ኣብ ውሽጢ ኤርትራ ንፌደራዊ ውሳኔታት እኳ ብስሩ ክደፍንዎ እንተዘይከኣሉ እቲ ዝተምነይዎ ነገር ኣብ ግብሪ ንምውዓል ጽዒሮምን ይጽዕሩ ኣለውን እዚ ኩሉ ጻዕሮም ድማ ኣብ ኤርትራ ዝርከብ ቋንቋታት ኣጥፊኻ ዓረብኛ ጥራይ ሃገራዊ ቋንቋ ንምግባር እዩ ኣብ ውሽጢ ጀብሃ ቋንቋ ትግርኛ ከምኡውን ካልኦት ቋንቋታት ተዓምፂፀን ከም ዘለዋ እቶም ኣብ ውሽጢ ትግርኛ ክሰምዑ ርእሶም ከም ዝሓሙ ኣብ ውሽጢ ጀብሃ ቋንቋ ትግርኛ ከምኡውን ካልኦት ቋንቋታት ተዓምፂፀን ከም ዘለዋ እቶም ኣብ ውሽጢ ዘለዉ እምበር ካልኣት ፀቢቑ ኣይፈልጥን ይኸውን ፋናቲስት ጀብሃ ትግርኛ ክሰምዑ ርእሶም ከም ዝሓሙ ሕሉፍ ሓሊፎም ዝተወለድሉ ቋንቋ ረሲዖም ሓካኪምን ዓረባውያን ክኾኑ ዝትምነዩ ሓደ ሓደ ዓያሹ ከም ዘለዉ ዘይሰሓት እዩ ኣብዚ ክንፈልጦ እንደሊ ብፍላይ ንህዝቢ ዓረብን ሃገራት ዓረብን ንሕና ፅላዕ ዓረብኛን ዓረብን የብልናን ታሪኻዊ ዝምድና ጥራይ ዘይኮነ ኣብዚ ዘለናዮ ክፍለ ዘመን ስትራቴጂካዊ ዝምድና ከም ዘለናን ከም ዘድልየናን ንርድኦን ንደልዮን ኢና እዚ ኸውን እንከሎ ግን ካብ ህዝቢ ዓረብን መንግስታት ዓረብን ዘድልየና ሓገዝ ንምርካብ ወይ መራሕትን ንምድሳት ቋንቋታትና ደምሲስና ቋንቋታት ኣይንሸይጥን ኢና ወይ ኣይፈልጡናን እዮም ኢልና ነታልሎም ባህልቲ ይኮናን ሓቂ እዩ ከሽርፍሉ ዝፍትኑ መንደል ሓቅቲ ብዙሓት እዮም በዚ ምክንያት እዚ እውን ብዙሓት ዓረብን መንግስታቶምን ካብ መራሕቲ ጀብሃ ብሰነቑ ቋንቋ ኤርትራ ዓረብኛ እዩ ህዝቢ ኤርትራ ድማ ዓረቢ እናበሉ ይዛረቡን ይፅሕፉን ኣብ ወረቐት ጂኦግራፊ ይስእሉን እዮም ዓረብ ነርና እንተንኸውን ወይ ድማ ቋንቋና ዓረብኛ ነይሩ እንተዝኸውን ዓረቢና ምባል ወይ ብዓረብኛ ምዝራብ ኣይመሓፈርናን ነርና ኤርትራውነትና ክንጠልም ቋንቋና ካብ መልሓስና ክንሓክኽ ስለ ዘይንኽእልን ዘይንደልዩን ሓቅን ምዝራብ ድማ ዘሕፍረና ነገር የልቦን ኣብዚ ዘለናዮ ክፍለ ዘመን ብዙሓት ኣህጉራውያን ቋንቋታት ኣለዉ ኣብ ኣህጉራዊ ጉዳያት ክንዛረብ ምስ እንደልውን ብዙሓት ኣህጉራውያን ወይ ሰፋዕቲ ቋንቋታት ክንፈልጥ ኣድላይ እዩ ንህዝብናን ሃገርናን ምስ ዓለም እነፋልጠሉ መንገዲ ግን ቋንቋ ኣማዕቢልና ብቋንቋ ምስ እነስተምህሮን እነፍልጦን ዳ እምበር ቋንቋ ባዕዲ ተለቂሕና ብኡ ክንምህሮን ክንዋስኦን ምስ እንፅዕር ካብ እንዛረበሉ ቋንቋ እዚ ቋንቋ እዚ ይሰፍሕ ካብዚ ቋንቋ እዚ ይሓይሽ እናበልና ቋንቋታት እናማረፅና كيف كنبل مس إنفتن كم شقاتو بعدوين قنقطة ترى زي كونس أب كندا حدا سجومتن قدميت شح سجومتن دحي تمارسنا حدا خناتات سلز قصر كابز دنقتاوي وعزوزي مقط أبي حيش أبي إرترا جزءات اليوم قنقطات نادم سيسو قنقو كستمر فتنيو إنجليزياويون قنقو ما صح في حميم أبز لنا حد شقوناون من قصة هاي السلاسي قنقطات نادم سيسو متحفتنا أكاتيلو قنقو محرميا خصفح في حي فتنا له اتجنا هزبي إرترا نزخم زا مثلا مسفح فحجن أتصبيقو تقاومون يقاومون الله ብዙሓት ኤርትራውያን እውን ብስደትን ንትምህርትን ኣብ ብዙሓት ሃገራት ዓረብን ዓለምን ብምሉእ ኣስፋሕፊሖም ይርከቡ ኣለዉ ኩሉ ከይድዎ ናብ ዝነበረ ሃገር ብዘምፁ ቋንቋ ተዛረቡን ተማሃሩን ተዓለሙን ምዝብል ግን ተጋደልቲ ኣይትኾኑ ሃገራውነትኩም ደምስሱ ማለት ስለ ዝኾነ ኣይንቕበሎን ኢና ኣብዚ ደጋጊምና ከነዘኻኽሮ እንደሊ እቲ ዝሕግዘናን ምሳና ዝተሓጋገዝ ህዝቢ ይኹን መንግስቲ ምእንቲ እንጋደለሉ ዘሎና ቁኑዕ ሃገራዊ ንቕሎ ይሓግዘና ዳ እምበር ምእንቲ ዘይናትና ክሕግዘና ዝዕጥቕ ዘበለ ኩሉ ሓገዙ ዘይናትና ስለ ዝኾነ ኣይንቕበሎን ኢና እቶም ንህዝቢ ኤርትራን ቋንቋውን ባህሉን ታሪኹን ዘይፈልጡ ክሕግዙና ዝደልዩ ህዝብን መንግስታትን ድማ ሃገርናን ህዝብናን ንኽፈልጡ ኣብ ሃገርና ኤርትራ ንኽዞሩ ንዕድሞም ካው ብዝተረፈ ካብ ሓሰውቲ ሸቃጦ ብሰነቕዎ ጸብጻብ ዝምርሑ መንግስታት መሰልን ክብርን ኤርትራውነትና ይገሱ ስለ ዘለው ካብ ከምዚ ዝኣመሰለ ስጉምታት ክቁጠቡ ነማሕፅን ኤርትራውነትና ግሂሶም ብሕታው ድሌቶም ከስፋሕፍሑ ህርድግ ዝብሉ መንግስታት ምዝህልው ግን ኤርትራውነትና ንምኽባር ዘልሓቅ ዘይንብል ቆራጻት ከም ዝኾንና ከነረጋግጽ ንፈቱ ንህዝብና ህዝቢ ኤርትራ ከነረድኦ እንደሊ ነቶም በኣስላሚና ዓረቢና ቀያሕቲና
ከበሮቲና እናበሉ ዝሽቅጡን ዘጣልዑን ጉሒላታት ኤርትራውነቱን ንኸፍልጦም ሓላፍነቱ ከም ዝኾነ ንምዝኻር ጥራይ ዘይኮነ ነቶም ንደገፍትና ዝኾኑ መንግስታት ዘታልሉ ዘለዉ ለፍለፍቲ ኤርትራውነትካ ለዊጥካ ዝርከብ ሓገዝ ንንቕሎና ዝጎድእ እምበር ዝድግፍ ስለ ዘይኮነ ካብ ሓሶት ከም ዝቁጠቡ ንምግባር እዩ ዓለታውያን ወገናውያን ኣይኮናን ኣብ ህዝብና ይኹን ኣብ ሰልፍና ተበለፅቲ ጀብሃውያን ናይ ገዛ ርእሶም ጥቕሚ ዓሌታውን ወገናውን ፍልልይ እናገበሩ ንህዝብና ኣብ ማልያ ዘይብሉ ጉጅለታት ከፋፊሎም ጥራይ ዘይኮነስ እቲ ንፍልልይ ዝግበር ፃዕረውን ይቕፅል ስለ ዘሎ እቲ ጉጅለታት እናፀበበን እናበዝሐን ናብ ጎደበታትን ማይ ቤታትን ከይሰግር ዘስጉእ እዩ መራሕቲ ጀብሃ ንህዝቢ ኤርትራ ከምዚ ገይሮም ምምቃሎም እቲ ዝመቃቀልዎ ዘለዉ ናትና እናበሉ ዝመናጠሉ ዓሌታትን ወገናትን ረብሓ ኣይኮነን እቲ ኣብዚ ዝጥቀም ዘሎ እቲ ሓደ ተብላፅ ዳ እምበር ካልእ ኣይኮነን ንረብሓ ናይ ውሕዳት ክንብል ንህዝብና ኣብ ጭኮና ኣውዲቕና ትምባል ሕልናና ስለ ዘይፈቅዶ በሃገራዊ ጉዳይና ኣብ ክንዲ ምግዳስ ኣብ ናይ ዓሌታዊ ምሰሓብ ተናዊትና ካብቲ ቁኑዕ ክንዝንብል ስለ ዘይንደሊ ነቶም በዚ ዕላማ ዝስርሑን ዝብለፁን ተቃውምቶም ኢና ኣብ ውሽጢ ሰልፍና ናይ ዓሌታዊ ሽርነት እናገበርካ በዓል እከለምሳ ያለዉ እናበልካ ሓይልኻ ኣህጢርካ ንምርኣይ ዝግበር ናይ ሽርነት ውድድር እውን እናማዕበለ ክኸይድ ንርኢ ስለ ዘሎና ሽርነት ናይ ዓሌታት ከም ዘይንደሊ ከም ዝኾንና ነቶም ብዓሌታዊ ሽርነት ተሸይጦም ከም ኩሕሊ መልክዕ ክንኮኖም ዝፍትኑን ሰባት ነብሶም ከይተዓሻሸው እናዘኻኸርና እዚ ካበዩ እዚ ወድመን እዩ ሽርነትና ናይ ንጹሃን ተጋደልቲ እናሃርፍ ከም ዝኾንና ጥራይ ከነፍልጦም ንደሊ ዕላማና ናብ ዕላማና ንምብፃሕ ዘሎና ናይ ስራሕ መደባት ብቐዳምነት ምስ ተጋደልቲ ኤርትራውያን ክንዝትየሉ እኳ እንተኾንና ናይ ዕላማና ዝርዝር መግለፂ ኣብ ካልኣይ ፅሑፍና ክሳብ እንገልፅ ዕላማና ብሓፂሩ ንሰብ ብሰብ ዝግበር ናይ ኢኮኖምን ፖለቲካን ጭኮና ዘይብሉ ሕብረተሰብ ንምፍጣርን ብሕርሻን ብኢኮኖምን ብትምህርትን ምዕብልትን ሃብታምን ሃገር ንምቋምን ናይ ሃይማኖትን ዓሌትን ወገንን ፆታ ፍልልይ ከይገበርካ ሕቡር ኤርትራዊ ሰልፊ ሃኒፅካ ምስ ህዝቢ ዓለም ብሓፈሻ ብፍላይ ድማ ምስ ኣብ ኣፍሪቃን ኤስያን ላቲን ኣሜሪካን ዝርከቡ ገስገስትን ህዝብን መንግስታትን ተጋድሎታትና ተሓጋጊዝካ ነቲ ብኣሜሪካ ዝምራሕ ዓለማዊ ሃፀይነት ምውዳቕን ንእስራኤል ምድምሳስን ብመጀመርያ ካብ ጭኮና ኢትዮጵያ ሓራ ንምውፃእ ብዕጥቂ ብረት ምግዳል እዩ ዓወት ንህዝቢ ኤርትራ ዓወት ንተጋደልቲ ህዝቢ ዓለም ዕድመ ንተጋደልቲ ኤርትራውያን ጭኮና ኢትዮጵያ ይደምሰስ ውድቀት ንሃፀያውያን ጽዮናውያን ምድሓር ሓርትን